ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንክረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ወይዛ ሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይዛ ሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰናይ ናይ ዕረፍቲ ግዜ ከምኡ እውን ዕዉት ናይ ስራሕ ሰዓታት ክህልወኩም እንዳተመነና፣ ኣብ ናይ ሎማዓንቲ መደብና ኸኣ ክብር ዝበሉ ኣጋይሽ ኢና ሒዝናልኩም መጺና ዘለና። ኣጋይሽና ንምልላይ ማዕበል ኪዳነ ከምኡ እውን ሸዊት ልጃሚና ሒዝናልኩም መጺና ዘለና ኣብ ናይ ሎማዓንቲ መደብና። ማዕበል ወዱ ነቲ ዓቢ ስነ ጥበበኛ ኪዳነ ግርማይ ወዱ ኢና ሒዝናልኩም መጺና ዘለና። ክቡራት ኣጋይሽና፣ እንኳዕ ደሓን መጻኹም። እንኳዕ ደሓን ጸናሕኪ። ከመይ ኣለኹም? እግዚኣብሔር ይመስገን። ሕራይ፣ ብቐጥታ ናብ መደብና ክንጅምር ኢና። መጀመርታ ግን ነዚ ዕድል እዚ ስለ ዝሃብኩምና፣ ግዜኹም ሰዊእኩም ናብ ስቱድዮና፣ ስቱድዮ ህድሞና ነባሪት ስለ ዝመጻኹም፣ ብልቢ ብሽመይን ብሽም ኩላቶም ኣባላት ህድሞና ነባሪትን ከመስግነኩም እፈቱ። Thank you። ኣንዴልና ንሕና ከማን። ንሕና እውን ከምኡ ክነመስግነኩም ንፈቱ። ሕራይ፣ ናብ ዕላልና ብቐጥታ ክንኣቱ ኢና። መጀመርታ ብድሕረ ባይታኹም ክንላለ፣ ኣቐድም ኣቢለ እኮ ንማዕበል ከላልዮ ጸኒሐ እየ። ወዱ ነቲ ክቡር ስነ ጥበበኛ ኪዳነ ግርማይ ወዱ ምዃንካ ክነግር ጸኒሐ እየ። ናትካ፣ ሽምካ፣ ኣተዓባብያኻ፣ ሓፈሻዊ ድሕረ ባይታኻ ግን በብሓደ ከተላልዩና። ሽመይ ማዕበል ኪዳነ። ኣብ መጀመርታ ተወለድኩሉ ኣባሻውለ፣ ኣብኡ ክሳብ ወዲ 10 ዓመት ኣብኡ ምስ ዓበኹ፣ ካብኡ ገዛ ባንዳ መጺና። ክሳብ ድምርዖ ካብኡ እየ ነይረ። ኣባሻውል ተወሊደስ ገዛ ባንዳ እየ ዓብየ። ጽቡቕ። ሸዊታ? ሽመይ ሸዊት ሊጃም ይበሃል። ኣነ ሓዝሓዝ እየ ተወሊደ፣ ሓዝሓዝ ዓብየ። መባእታ፣ ቤት ትምህርቲ ሓድሽ ትምህርቲ ማይ ተበናይ፣ ጁኒየር ባጠቐራ ሓዝሓዝ፣ ሃይ ስኩል ከኣ ባርካ። ካብ 28 ዙርያ ሳዋ ወሪደ። ጽቡቕ። ንድሕሪት ክንመልሰኩም ኢና። ካብታ ናይ መጀመርታ ዝተላለኹምላ፣ ገጽ ንገጽ ዝተረኣኣኹምላ ግዜ መዓስ እያ ነይራ? እቲ ኣጋጣሚ ኸ ከመይ ትዝክርዎ? መጀመርታ ሌላና ኣብ ሳዋ እዩ ነይሩ። ኣብ ሳዋ ኢና ተላሊና። ደቂ ክላስ ኢና ነይርና። 28 ዙር ብሓንሳእ ኢና። ጽቡቕ። ኣብ ሳዋ ብሓንሳእ ነይርና። ኣብ ሳዋ ምስ ወዳእና ካብዚ መጺና። ድሕሪኡ ናብ መርዓ ኣቢልና። ካብ ሳዋ እዩ እቲ ሌላና ጅምር። ሕራይ፣ እስከ እታ ናይ መጀመርታ ዝረኣኻላ መዓስ እያ ነይራ? ኣብ ቤት ትምህርቲ ድዩ? ኣብ ታዕሊም ድዩ? ኣብ ኣኼባ ድዩ? ኣብ ቤት ትምህርቲ፣ ኣብ ክላስ ኢና ተላሊና። ደቂ ክላስ ኢና ነይርና። ደቂ ክላስ ነይርኩም። ሽዑ ኢና ተላሊና። ዳርጋ ብሓንሳእ ኢና ቅድሚትን ድሕሪትን ካብኡ ኮፍ ንብል ነይርና። መን እዩ ዝቐድሕ ነይሩ ካብ ክልቲኦም? እሱ ቀድሕ፣ ኣነ ቀድሕ። ሓቂ እዚኣ ሓቂ እያ ምዝራብ። ትቐድሓካ ነይራ ድያ ዋላ እንታይ? ነንነብስና ኢና ንኽእል ነይርና። ልባ እያ ቀዲሓትካ ማለት እዩ። ልባ። ጽቡቕ። ሸዊተይ፣ ከመይ ትዝክርዮ እቲ ግዜ እቲ ኣብ ሳዋ ዝነበረ እቲ ናይ መጀመርታ ሌላኹም? ፍቕሪ ኣብኡ ዲኹም ጀሚርኩም? ተላሊኹም ጥራሕ ዲኹም መጺኹም ዋላ ፍቕሪ ኣብኡ ጀሚርኩሞ? ዳርጋ ጀሚርና እምበር። ጀሚርና ሽዑ። ከሕፍረካ ዋዓት እዩ፣ ናይ ንእስነትካ ፍቕሪ ኢልካ ክትጅምር። ኣብኡ ተላሊና፣ ከም ዝበለኪ ቅድሚትን ድሕሪትን ኢና ኮፍ ንብል ነርና። በቃ፣ እንታይ እሞ ክብለኪ፣ ጽቡቕ እዩ ነይሩ። ንመጀመርታ መን እዩ ሓቲቱ ፍቕሪ? ሓቲተኪ ድየ? እዋ፣ እንዴ፣ ነገር። ሓቲተ። ከመይ ድያ ነይራ? ወይ ከዓ ከይተሓታተትካ ሓደ ሓደ ግዜ እውን ልብታትካ ይናበብ እንድዩ? ኣይኮነን። ከምኡ ተናቢብና ነርና እንዲና፣ እዋ። ግን ኣታ ነገር ኣብ ውሳነ ሓቲተ። እሺ፣ እንዳ ከምዚ ተዳሊና ስለ ጸናሕና ከ መስለንስ ብዙሕ ግዜ ወሰድናን። ኣብኡ ከለና ወግዓውነት ክተልብሶ ጥራሕ ሓቲትካያ እምበር ኣብ ልባስ ነርካ ኢኻ ማለት እዩ። ጽቡቕ። ድሕሪ ሳዋ ዝነበረ ግዜ ከመይ ቀጺሉ ፍቕርኹም? ካብ ሳዋ ምስ መጸና ደሓኒ ዳርጋ ብዓመትን 6 ወርሕን ገለ ኢና ተመርዒና ካብ ሳዋ ምስ መጸና። ኣይጸናሕና። ብንእሽተኹም ኢኹም ተመሪዕኹም ናብዛ ሓዳር ኣቲኹም። ድሕሪ ፍቕሪ ወግዒ ናይ ሕፀ ይኸውን ዝኽእል፣ ምኽንያቱ መርዓ ስለ ትብሉ ዘለኹም። ሕፀኹም ከመይ ሓሊፉ? ንስድራ ቤት መዓስ ኣላሊኹሞም? ካብ ሳዋ ምስ መጻኹም ዲኹም ኣላሊኹሞም? ወመጀመርታ ምስ መጸና እንዲና ኣላሊናዮም። ድሕሪኡ ጸኒሐ ንኪዳነ ተዛሪበዮ። ለሲ ደሓን ኢኻ ምስ ኪዳነ ከም ኣዕሩኽ ነዕልል ኢና፣ ከም ኣሕዋት ነዕልል ኢና ገለ። ክዛረቦ ዝፈኽሰኒ ንሱ እዩ። ከምዝን ከምዝን ሓሲበ ኢለዮ። እዋ ኣይተሃወካ እንዳ እታ እዋንካ ኢልኒ። ሓቂ ኢኻ ወዲ 21 ዓመት እየ ነይረ። እዋ፣ ንእሽተይ ኢኻ ነይርካ። ንእሽተይ ነይረ ብጣዕሚ። ደሓኒ ድሕሪ ተኽእሎ ኾንካ ተቐቢልኒ። ሕፀ ጌርና። ካብኡ ድሕሪ 7 ወርሒ ቫለንታይን ደይ መዓልቲ እያ ነይራ ሕፀና። እሰይ። ካብኣ ኸ ድሕሪ 7 ወርሒ 18 መስከረም 2016 ተመርዒና። ጽቡቕ። ሜላኤል ትበሃል በኹሪ ጓልና ኸኣ ወሊድና። ጓል 19 ዓመት ኣነ ወሊዳ። 19 ነርኪ። እስከ ዝገርመኒ ዘሎ ብንእሽተኹም ኸኣ ኣብዚ ግዜ እዚ ብፍላይ ክትርኢ ከለኻ፣ ብፍላይ ተን ደቂ ኣንስትዮ ይጽንሓለይ ሓንሳብ ዝኾነ ናይ ስራሕ ድዩ ናይ ትምህርቲ ዕድላት ስለ ዘሎ፣ ይጸንሓ እየን ቁሩብ ኣብዚ ግዜ እዚ ንኣሽቱ ገለ ኣይትርእን ኢኻ። ንዓኹም ናብ መርዓን ደርዓን ክትውስኑ ዘግበረኩም ቀንዲ ምኽንያት እንታይ እዩ ነይሩ? ነይሩ ቁሩብ ጉዳያት ነይሩ። ማለት ድሕሪኻ ምፍላይ ገለ ከይመጽእ ኸኣ ትፈርሕ። እሞ እንታይ ንግበር ተባሂልና፣ ካብ ብኸምኡ ሕፀ ጌርና። መርዓናስ ጥምቀትን መርዓን ብሓንሳእ ነይሩ። ብሓንሳእ ነይሩ። በጋጣሚ እዩ ተቖጺሩ፣ ግን ኣብ ሓንቲ መዓልቲ ውዒሉ። ጽቡቕ። ሕፀ ከመይ ትዝክርዮ ሸዊተይ? ጽቡቕ። ከመይ ነይሩ? ጽቡቕ። ማለት እንታይ ድዩ ሽዑ ብወገን ስድራ ቤት ከ ከመይ ተቐቢሎሞ? ጽቡቕ። ንእሽተይ ስለ ዝነበርክ ማለት እየ። እወ፣ ቁሩብ ገዛና እንታይ እዋን ገለ መለ ገለ ኢሎም፣ ግን ዋላ ሓንቲ ይበሉን። ማለት ሲ ብዓብዮ ኸማን ንስኻ ዝተቐበልካዮ፣ ብፍላይ ማማ ቁሩብ እንታይ እዋን ገለ መለ ገለ ኩለን ይሕዋተይ ዋላ እንታይ እዋን ነይረን ደን ምዕባይኪ ቀዲምክየን ዲኺ? ዝቐደምክየን ነርኪ ዋላ? እዋ። እዋ። ነይረን። እዋ፣ ዓበይቲ ኣሕዋተይ መዓት ኣለዋ። እዋ። ግን ኣብዚ ዓዲ ኣይነበራን የለዋን ዋላ። ግን እሰን ክሳይ ኮይነን ቁሩብ እንታይ እዋን፣ እንታይ እዋን ካብተን ዓበይቲ ኣሕዋተይ ሲ ኣነ ሻምነይቲ እየ። ምንኣሰይ ከዓ ሰለስተ ኣለዉ። ሕጂ ንሸሞንተ ዲኺ ቀዲምኪ ዋላ ነይረን እየን ዝተመርዓዋ? ኖ፣ ኖ፣ ዝተመርዓዋ ዳ ነይረን። ቦኽሪ ሓፍተይ ንሸሞንተ ኣይኮንክን ቀዲምኪ? ኖ፣ ኖ፣ ኣይኮንኩን። ዝተመርዓዋ ዳ ነይረን። ግን ናተይ ምህዋኽ ማራ እዩ ኣገሪምዎን። ብጣዕሚ ንኹለን ሲ ማራ እዩ ኣገሪምዎን። ብፍላይ ማማ ማራ ክስታይ ኮይና እንታይ እዋን ገለ ኢሎም ተዛሪቦም እዮም። ግን ሎሚ ውላድካ ደምጻልካ እዩ ዝግበር እናበልካ ተቐቢሎም ዋላ ሓንቲ ይበሉ። ጽቡቕ። ሓዳር ጌርና ከዓ እናሃለና ክሳብ ሕጂ ሰለስተ ቆልዑት በፂሕና ኣለና። እሰይ። እቲ ደስ ዝብለካ ነገር እንታይ እዩ? ዋላ ብንእሽተኹም ክትብል እኳ እንተደፈርካ፣ ሳዋ እንድሕር ደኣ በፂሕካ መፂኻ፣ እታ ዓመት ትገብራ ኣብኣ በሊሕካ ኣለኻ፣ ካብ ስድራኻ ተፈሊኻ፣ ናይ በይንኻ ናይ ውልቅኻ ህይወት መሪሕካ ስለ ዝመፅኻ፣ እቲ ስድራ እውን ኣብ ሓንጎሉ የእትዎ እዩ፣ ጎቢዝለይ እቲ ቆልዓ ስብል እዩ። ክሳብ 18 ዓመት ምናልባት ምስ ስድራና ጥራሕ ነርና እንተንኸውን፣ ትሕንቃቕ ኣሎ፣ ገለ ኣሎ። ሳዋ ምኻድካ ጽቡቕ ጎንታት ከም ዘለዎ እዩ በዚ ኣጋጣሚ እዚ እውን ዝርዳእካ። ሕራይ፣ ዕላልና ብኣዝዩ ጽቡቕ ዝኾነ ውዕውዕ ዝኾነ መንፈስ ኢኹም ጀሚርኩሞ ዘለኹም። ቁሩብ ናይ ማይ ምስታይ ዕረፍቲ ክህበኩም እየ እሞ፣ ፍትዋትን ክቡራትን ተኸታተልትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ማዕበለይ፣ ዝሓለፈ ግዜ ክቡር ወላዲኻ ኪዳነ ግርማይ ምስ በዓልቲ ቤቱ ኣኽበረት በይን መጺኡ ኣብ ዝነበረ ግዜ፣ ብዛዕባ እታ ካብ ከርሳ ዝወለደትካ ወላዲትካ ኣኽበረት ተስፋጋብር ተዛሪብና ነይሩ፣ ኣዕሊልና ነይሩ፣ ኩሉ ብግልጺ ማለት እዩ። ወላዲትካ እዛ ኣብ ስእሊ እንሪኣ ዘለና ኣኽበረት ተስፋጋብር ንከባቢ 29 ዓመት ዝኸውን ደሃይ ብዘይምግባር እሞ ኸዓ ኣብ ርእሲ ምድሪ እንከላ ኣይተራኸብኩምን። ምርኻብ ጥራሕ ዘይኮነ እውን በቲ ዝወሓደ መዐቀኒ፣ በቲ ዘሎ መሳለጥያታት ኣብዚ ግዜ እዚ ቴሌፎን ድዩ ኢንተርነት ድዩ ክትራኸቡ ኣይከኣልኩምን። እዚ ንብዙሓት እዩ ልቢ ናይ ሰብ ተንኪፉ። ኣብ ዘላቶ ንሳ መጀመርታ ሃለዋታ ስለ ዘይንፈልጥ ንሕና ሰላም ተሃልወና ንኽብርቲ ወላዲትካ። ካብኡ ብዝሓለፈ ግን ሕድሪ ተቐቢሎም ዘዕበዩኻ ፍሉያት ስድራ ቤት እዮም ዘለዋኻ። ብዓቢኡ ኣቦ ሓጉኻ ኣሎ፣ ኣቦኻ ኣሎ፣ ሰይቶ ኣቦኻ እውን ኣላ፣ ሓትንኻ እውን ኣላ። እዚ እንታይ እዩ ዘርእየካ? ኣብ ባህልና ስድራ ቤትካ ጥራሕ ኣይኮኑን ዘዕብዩኻ፣ እቲ ዘሎ ኣብ ከባቢኻ ዘሎ ሕብረተሰብ እውን ልክዕ ከም ውሉዱ ተቐቢሉ፣ ሕድሪ ተቐቢሉ ዘዕቢ ሕብረተሰብ እዩ ዘለና። እሞ በዚ ኣጋጣሚ እዚ ነዚ ሕብረተሰብ እዚ፣ ነዚ ህዝቢ እዚ ጽቡቕ ምንዮትናን እቲ ሞስኡን ክምለሰሉ ደስ ይብለና። ንኽብርቲ ወላዲትካ ኣኽበረት ተስፋ ጋብር ኣብዚ ግዜ እዚ ክትክሰስ ወይ እውን ከምዚ ዘይኮነስ እታ ናይ ወላዲት እትደልያ ነገር ስለ ዘላ ንሳ ጥራሕ እያ ተድሊ ዘላ። ዝሓለፈ ግዜ እውን ኣብ ኪዳነ ኣብ ዝመፂሉ ዝነበረ ግዜ ክቡራት ተኸታተልትና በብዓቕሞም ኣብ ዘላቶ እንድሕር ደኣ ዝፈልጡ ኮይኖም ወይ እውን ንሳ ብዓቢኡ ነዚ መደብ እዚ እንድሕር ደኣ ትከታተሎ ኮይና ደሃያ ንደሊ ከም ዘለና፣ ደሃይ ውሉዳ ይደሊ ከም ዘሎስ ሓቢርና ነርና ኢና። እሞ በዚ ኣጋጣሚ እዚ እውን ደጊምና ከምኡ ክንብል ንፈቱ። ክብርቲ ኣዴና ኣኽበረት ተስፋ ጋብር፣ ሕጂ እውን ወድኺ ኣብዚ ኣብ ስቱድዮና፣ ስቱድዮ ህድሞና ነባሪት ብምዃን እታ ደሃይኪ ጥራሕ ከም ዝደሊ፣ እታ ናይ ወላዲት ድምፂ ጥራሕ ክሰምዕ ከም ዝደሊ፣ ንሱ ዓብዩ ኣብ መርዓን ኣብ ደርዓን በፂሑ እዩ። ዝሰኣኖ ነገራት እውን ወላ ሓንቲ የብሉን። ስለዚ እታ ደሃይኪ ጥራሕ ይደሊ ከም ዘሎ በዚ ኣጋጣሚ እዚ ክንሕብረኪ ንፈቱ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ንስኹም እውን ነዛ ክብርቲ ወላዲትና ዝፈልጥ ሰብ እንድሕር ደኣ ኣሎ ኮይኑ በቲ ልሙድ ኣድራሻና ክትሕብሩና፣ ብዓቢኡ እውን ናይ ማዕበል ኣብዚ ታሕቲ ከም ትርእይዎ ዘለኹም ቴሌፎኑ ጽሒፍናልኩም ኣለና። ኣብዚ እውን ብስእሊ እንሀለት ቁሩብ ኣብዚ ግዜ እዚ ምቅይያራት ክህሉ ይኽእል ይኸውን። እቲ ናይ ቀደም ስእሊ እዩ ተረኺቡ ዘሎ ኣብዚ፣ ግን እቲ ምስሊ ስለ ዘሎ ዝፈልጥዋ ሰባት ወይ እውን ኣብዚ ርኢናያ ዝብሉ እንድሕር ደኣ ኣለዉ ኮይኖም ብቐጥታ ንማዕበል ሓውና ክድውልሉ ከም ዝኽእሉ ክንሕብረኩም ንፈቱ። ሕራይ ማዕበል ሓወይ፣ ብዛዕባ ታሪኽ ናይ ኣዴኻ እንታይ ትፈልጦ ኣሎ? ኣኽበረት መዓስ እያ ተወሊዳ? እንታይ እንታይ ትዝክር ብዛዕባ ወላዲትካ? ገነት ሓትነይ ተዕልለኒ ነይራ። 1970 ገለ ከባቢ ተወሊዳ መስለኒ። ሕጅስ 54 6 ገይራ ኣላ ኢላትኒ። ኣብ ዓዲ ቀይሕ ተወሊዳ ዓብያ። ድሕሪኡ ሳምራዊት ሓፍተይ ምስ ተወለደት ከኣኒ 88 ወይ 9 ሳምራዊት ሓፍተይ ተወሊዳ፣ 90 ከኣ ንሜዳ ወፅያ ማለት እዩ። ምስ ዓባየይ ገዲፋታ ንሜዳ ወፅያ። ኣየነይተን ዓባይካ እያ ሕጂ? ኣዲኣ? ኣዲኣ፣ ኣደይ ቅድስቲ ማማ። ማማ ኢና ንብላ። ናብኣ ምስኣ ገዲፋታ ንሳምራዊት ሓፍተይ ሜዳ ወፅያ። ካብኡ ምስ መፀት ዓዲ ቀይሕ ነይራ። ድሕሪኡ ሕክምና ገለ ተማሂራ ነይራ መስለኒ። ኣብ ገለ ትሰርሕ ነይራ። ኣብ 93 ከዓ ወደብ ሓፍተይ ተወሊዳ ማለት እዩ። ምዕባየ ወደብ ሓፍተይ ምስ ተወለደት ድሕሪ 2 ዓመት ኣነ ተወሊደ ብ95። ዕለት 28 ወርሒ 4 እየ ተወሊደ 95። ድሕሪኡ ደሓን ነይሩ ምስኣ ነይረ። ድሕሪ ዓመት ግን ወፂኣ ካብዚ ዓዲ ማለት እዩ። 96 እያ ወፂኣ። ዓመተይ ምስ ሓለፈስ ኣብ ሰሙኑ ገለ መለ እያ ወፂኣ። ሃንደበት ድያ ወፂኣ ዋላ ከመይ ነይሩ እቲ ኩነታት? ከመይ የዕልለናኻ ኮና? ንእሽተይ ኢኻ ነይርካ ንስኻ፣ ዋላ ሓንቲ ተዘክሮ የብልካን፣ ግን ካብ ዕላል ካብ ዝወሰድካዮ። ከዕልሉና ከለዉ ዋላ ክሳብ ክትከይድ ከላስ ኪዳነ ይፋንዋ ነይሩ። ይፈልጡ ነይሮም እዮም እቶም? እወ፣ ፈልጡ ነይሮም እዮም። ንዓይ ገዲፋትኒ ማለት ሓሳባስ ብዙሕ እዩ ነይሩ። ከዕልሎ ከለዉ ናብራ ክቕይር ገለ መለ ገለ እያ ትብል ነይራ። ድሕሪኡ ክሳብ ከዕልሎ ከለዉ ክሳብ 98 ወይ ገለ ደሃይ ነይርዋ እዩ። 99 ቴሌፎንሲ ትረኽባ ነይርካ ኢኻ እዮም ድብሉኒ። ቴሌፎንሲ ትረኽባ ነይርካ ኢኻ ገለ ገለ ብሉኒ። ዋላ ኣብ ገዛ ነይሩ እዩ ደብዳቤ ዝሰዶ ነበረት። ደሃይሲ ነይርዋ እዩ፣ ሙሉእ ደሃይ ነይርዋ እዩ። 98 ገለ መለ። ግን ሽዑ ሞባይል ገለ ኸ ኣይኮነን ነይሩ። ብደብዳቤ ወይ ከዓ ብሰብ ገይረ። ብሰብ ወብቲ ዳ ጎረቤት ይድወል ነይሩ። ዋላ ማለት ክሳብ ሽዑ ጽቡቕ ተስፋ እዩ ነይርዋ። መጀመርታ ናበይ ኢላ እያ ወፅያ? ናበይ ክኸይደ ኢላ እያ? ቤሩት። ቤሩት። ናብኡ እያ ከይዳ። ድሕሪኡ ክሳብ 98 ደሃይ ነይርዋ። ድሕሪኡ ሃንደበት እቲ ደሃይ ጠፊኡ። ስለዚ ናብ ገዛና ኣይደወለትን፣ ናብ ፋሚሊ፣ ዋላ ናብቶም ስድራ ኣይደወለትን፣ ናብ ዓባየይ፣ ናብ ሓትነይ፣ ናብ ገነት። ብሓንሳእ እየን ነይረን ሓትነይ፣ ዓባየይ። ዓዲ ቀይሕ ብሓንሳእ እዮም ደቕመጡ ነይሮም፣ ዋላ ኣኮታተይ ገለ መለ። ናብ ክልቲኡ ስድራስ ደሃይ ኣይነበረን። ድሕሪኡስ በቃ ሃንደበት እዩ ጠጠው ኢሉ። ኣብ 98 እዩ እዚ? 98 ወይ 9 ናብኡታት ብዕላል ጥራሕ እየን ትፈልጥ። ዋላ ሽዑ ዋላ ኣብቲ ዝጽሕፎ ነበረ ደብዳቤታት ገለ ጽቡቕ ተስፋ ገለ ናብራ ክቕይር እየ ድቃለስ ዘለኹ፣ ከምዚ ከምዚ ገለ ገለ ብዙሕ እያ ትብል ነይራ። ድሕሪ በቃ ሃንደበት ደሃይ ጠፊኡ። ድሕሪ ዋላ ብኡ ብደቂ ዓዲ ቀይሕ ነይረን ኣብኡ ሓታ ነይረን እየን፣ በዚ ኪዳነ ሓትት ነይሩ እዩ ገለ ማለት ርጉጽ ወረ ኣይኮነን። ርኢናያ ነይርና ብሉ ኣበይ እንድዒ ገለ ምሽ ዘይተጨበጠ ወረ ገለ እዩ ከምኡ በቃ። ገሊኦም ገለ ምስ ዓረብ ተመሪዓ ብሉኻ፣ ገሊኦም ገለ ብሉኻ ገለ። ሓንቲ ናይ መወዳእታ ንገነት ኢላታ ነበረት ሓትነይ ማለት እዩ። ክዳውንቲ ገለ ገለ ሲ ንደቀይ ክትማልእለይ ኢኺ፣ ሰለ ኸኣ ንስድራይ ኢላትኒ። ሕጂ ክበረት እያ ከምኡ ኢላ ትቖጽራ ደላ ነታ ጓል ዓዲ ቀይሓ። እወ። ኣብኡ ምስኣ ትነብር ዝነበረት። ኣብኡ ትቕመጥ ነይራ። ከምዚ ኢላስ ቆጺራትኒ። ድሕሪኡ ግን ኣብቲ ቆጸራ ምስ ከድኩስ ጠሊማትኒ። ድሕሪኡ ኸኣ ክረኽባ ኣይከኣልኩን። ገለ መለ ገለ ኢላታ። ድሕሪኡስ ከምዚ ኣታዊ ወጻኢ ነይሩ እቲ ዘረባ። ርጉጽ ወረስ እዚ ዝበሃል ኣይነበረን። በቃ ድሕሪኡ 29 ዓመት ኮይኑ ኣሎ ማለት እዩ። ዋላ ሓንቲ ደሃይ የለን። ጠቕላላ ሰሚዕካ ኣይትፈልጥ? ጠቕላላ የለን ዋላ ሓንቲ። ሓደ ግዜ ኸኣ ቅድሚ ክንደይ ይኸውን ወደብ ሓፍተይ ሱዳን ነይራ፣ ሽዑስ ናብኣ ከይዳ ነይራ እያ ገነት ሓትነይ። ከይዳ ከላ ስብዘን ራክሻሳ ሓደ ወዲ ዓዲ ቀይሕ ረኺብኒ። ኣኽበረት ደሓን ዶ ኢሉስ ሰላም ኢልኒ። ተጋጊኻ ኣለኻ ኣኽበረት ኣይኮንኩን ገነት እየ ኢለዮ። ዋ ምሽ ቅድሚ ዓመት ተራኺብና ነይርና ኣኽበረት ገለ መለ ኢልኒ። ኦይ ተጋጊኻ ኣለኻ ዝሓወይ ኣነሲ ገነት እየ ኣኽበረት ኣይኮንኩን። ንዓ መሲለካ ከይከውን ቅድሚ ዓመት እሞ ቅድሚ ዓመት ከተራኺብና ነይርና ዶ? ንዓይሲ ረኸብካንን ሕጂ እየ መፅየ። ሓቀይ ኸኣ ሽዑ ከይዳስ ወርሒ እያ ገይራ መፅያ ትሪኣ ኢላ እያ ከይዳ ነይራ። ገለ ኢላ ተሓዋዊስዎ እዩ ዶ ኸውን ኢለ ግን ቀልቢ ይገበርኩሉን ኢላ። ዋላ ተሸመ ከኣ ኣላ ኣኮይ ከኣኒ ሓደ ሰብ ወዲ ዓዲ ቀይሕሲ ኣብ ተሰነይ ረኺበያ ነይረ ኢልዎ። 2008 ወይ ገለ መስለኒ ግዜ ብልክዕ ኣይዝክሮን እየ። ኣብ ተሰነይ ረኺበያ ነይረ እየ። እንታይ ደኣ ኢለያሲ ንሱዳን በጺሐ ክምለስ እየ ኢላትኒ። ኤሪትራስ ኣትያ ነይራ ኢሉስ ተሸመ ከኣ ኣዕሊልና ነይሩ። ኤሪትራ ኣትያስ ኣስመራ ከይረገጸት ተኺላ ግን ተሰነይ እያ ከይዳ። ብኡ ገይራስ ሱዳን ከይዳስ ከምዚ ኢለስ ረኺበያ ኢልና ሓደ ሰብ ገለ ኢልኒ። ሕጂ ርጉጽ እዩ ዘይኮነ እቲ ዘረባ እምበር ህላውነታስ ኣላ ምዃና እዩ እቲ ዘረባ ዘንፍተልካ። እሞ 99 ሚእታዊ ስላ ኢና ንብል። እዚ መወዳእታ ግዜ ቅድሚ ሰለስተ ወርሒ ዝረኸብናዮ ደሃይ ከኣ ዝያዳ ምሽ ኣላ እብለካ፣ እሳ እያ ከኣ እብለካ። ምስቲ ተደጋጋሚ ክልተ ግዜ እቲ ሓደ ብተሰነይ ንገነት ከኣ ብሱዳን ኣኽበረት ኢሉ ሰላም ድበላ ገለሲ ተኣሽሙ ኾነካ። ምስቲ ዝረኸብናዮ እታ ሰብ ከኣ ምስልኻ ዋላ ሓንቲ ደይፍለ። ኩሎም ምስ ረኣይዋ እሳ እዮም ጥራሕ ኢሎም። ዋላ ዓባየይ ቅድስቲ ገለ ማለት ብዓቢኡ ዋላ እሳ በቃ ብጣዕሚ ተኣሽሙ ትገብረና። ክሳብ ሕጂ ኣብ ሃንቀውታ ትጽበያ። ኣኽበረት ጓለይ ክትመጽእ እያ ዳበለት። ናይ ግድን። ርጉጽ ደይኮነ ኮይኑ ኩሉ በቃ። ሰንፈላል ገብረካ። እዛ ናይ መወዳእታ ግን እንደ 99 ሚእታዊት እሳ እያ ንብል ኩላትና። ኣነ ብምስሌ ዋላ ኣኮታተይ ኩሎም ኪዳነ የዕሩኽቱ ገለ ግን 100 ካብ 100 እሳ እያ ኢሎም። ሕጂ እንደ እሳ ተኾይና ማለት ንሕና ንጽበየ ነገር የብልናን ኣምላኽ ይመስገን። ኣነ ናብራ ኣለኒ፣ ሰለስተ ቆልዑ ወሊደ፣ ሳምራዊት ሓፍተይ ከምኡ ኣደ ኣርባዕተ ቆልዑት እያ፣ ናብራ ኣለዋ ኣብ ዓዲ ቀይሕ። ወደብ ሓፍተይ ከምኡ ተመሪዓ ወሊዳ ካናዳ እያ ደላ። ግን ከም ኣደ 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 ክትህሉ ስለ ትደሊ ወይ ሓደ ክትቀብጽ ስለ ትደሊ። ብልክዕ ከምዚ ዝበልካዮ እታ ናይ ፍቕሪ ናይ ኣደ ስለ ዘይትጽገብ ወላዲት ከኣ እሞ ከኣ ብህይወታ ኣላ እንዳሰማዕካ ንዓኻ ሰንፈላል ገብረካ። ምኽንያቱ እቲ ትሰምዕዎ ዘለኹም ወረሲ ርጉጽ ድዩ ኣይኮነን እዩ ዘይተረጋገጸ እምበር ኣላ ምዃና እዩ ዘንፍተልካ ኩሉ እቲ ዘረባታት። ስለዚ መጀመርታ ሃለዋታ ኣብ ዘላቶ ሰላም ትሃልወልና ክብርቲ ወላዲት። ብድሕሪኡ ከኣ ምናልባት እውን ትብዓት ስኢና እውን ክትከውን ትኽእል እያ። ንክንድዚ ዓመታት ተፈልዮም ዝነበርኩ ውሉዳተይ ክትብል ትኽእል እያ። ነዚ ዘረባ እዚ ምስ ሰማዓቶ ግን እግዚኣብሔር ኣምላኽ ባዕሉ ናብ የማን የብላ እሞ ንስኻ ከኣ ገጽ ወላዲትካ ኣብ ሓጺር ግዜ ንክትረክብ ሰናይ ምንዮትና ክንገልጸልካ ንፈቱ ማዕበል ሓወይ። ንኽብርቲ ወላዲትና ኸኣ ኣኽበረት ከኣ በዚ ኣጋጣሚ እዚ ከምቲ ኣቐድም ኣቢለ ገሊጸዮ ዝጸናሕኩ ኣብ ዝሃለወት ትሃሉ ትብዓት ስኢና ክትከውን ትኽእል። ከም ጓል ኣንስተይቲ እውን ብዙሕ ነገራት ኣጋጢምዋ ይኽእል ይኸውን። ብዓቢኡ እውን ናይ ፋይናንስ ጉዳይ እንታይ ሒዘ ዓደይ ክምለስ፣ እንታይ ሒዘ ደቀይ ገጾም ክሪኦም ክትብል ትኽእል እያ። ግን ከምዚ ንዕዘቦም ዘለና ኩላቶም ደቃ ኣብ ጽቡቕ ደረጃ እዮም ዘለዉ። ኣብዚ ግዜ እዚ ንሳቶም ሓብሓብታ ጠወርታ ከምኡ እውን ኣብ ጎና ክኾኑ ዝደልዩ ውሉዳት ደኣ እምበር ካብኣ ዝደልይዎ ነገር ከም ዘየለ እዮም ዝሕብሩና ዘለዉ። ስለዚ ንኽብርቲ ወላዲትና ኣብ ዝሃለወት ሃልያ በዚ ኣጋጣሚ እዚ ብሽም ህድሞና ነባሪት ደሃይ ናይ ውሉዳ ንኽትገብር በዚ ኣብ ታሕቲ ተጻሒፉ ዘሎ ቴሌፎን ናይ ማዕበል ንኽትረኽቦ ብትሕትና ኢና ንሓትት። ኣብ ዘለኽዮ ግን መጀመርታ ሰላም ሃልውልና ክንብለኪ ንደሊ። ኣደ ንዓኻ እንታይ ትርጉም ይህልዎ? ምኽንያቱ ባዕልኻ ብኣካል መጺኻና ስለ ዘለኻ ብዛዕባ ትርጉም ናይ ኣደ እሞ ክነብል፣ ድሓር ናብ ወላዲትካ ቁሩብ ሕቶታት ኣለዋኒ፣ ናብአን ክነብል ኢና። ኣደ ማለት ወላዲት እያ። ወላዲት ከዓ ኩሉ ነገር እያ። ማለት ኣዴኻ ብጎንኻ ትህሉ ጽቡቕ እዩ። ወደሓን እዩ ግን ማለት ኣዴታት ኣይሰኣንኩን። ከምዚ ድበልከይ ብዙሓት ሰባት እዮም ኣዕብዮሙኒ። ብዓብዩ ኣባሓጎይ ዓመት እውን ሓዚላ ኣዕብያትኒ ዓባየይ። ድሕሪኡ ዝያዳ ደዕበየትኒ እሞይ ኣለተ ኪዳን። ማለት ወዲ ዓመት ከለኹ ክበረት ምስ ከደት፣ ዓባይ እያ ድሕሪኡ ተቐቢላትኒ። ዓባየይ ከዓ ንሓደ ዓመት ክሳብ ዓመት ምስ ጸኒሐ ድሕሪ ዓመት ዓሪፋ ዓባየይ። ድሕሪኡ እሞይ እያ ተቐቢላትኒ። ክሳብ ድምርዖ ደብል ገለ መለ ከዓ ከምኡ ኣሞይ ኣኽበረት በይን። ኣኽበረት በይን ማለት እዩ። ድሕሪኡ ብዓቢኡ ከዓ ሓትነይ ከዓ ማለት በቲ ዓቕማ ካብ ጎነይ ከይተፈለየት ከየበለት ገለ ዋላ እተን ክልተ ኣሕዋተይ ሓትነይ ኣዕብያተን ኣለዋ ምዕባየ። ማለት እንዳ ደሓን እዩ። ብዙሓት ኣዴታት ከዓ ረኺበ፣ ኣምላኽ ይመስገን። ግን ማለት እታ ካብ ከርሳ ደውፀትካ ክትብለኻ ብዓብዪ ትደልየኻ። ብህይወት ኣላን የላን እዚ ክንብል ኣይንኽእልን። ብዙሕ ዘረባታት ትሰምዕ ኢኻ። ገለ ሰንፈላል ህይወት ግን ትጸልኦ። ኣላን የላን ኣይፈለጥካን ገለ ማለት ሓደ ክትቀብጽ ትኽእል ኢኻ። ከምኡ ኮይኑ ይስምዓኒ። ልብኻ ዝትንክፍ እውን ስለ ዝኾነ፣ ምኽንያቱ ብዛዕባ ወላዲት ክንዛረብ ከለና ከቢድ ነገር እዩ። ወላዲት ማለት ኩሉ ነገር እያ። እቲ ጽቡቕ ነገሩ ግን ከምዚ ኣቐዲምና ዝበልናዮ ብዙሓት ኣዴታት ኮይነን ዘዕባያኻ፣ ኣብ ጎንኻ ንኸይትቖርር ሓብሒበን ዘዕባያኻ ኣዴታት ስለ ዘለዋኻ እውን፣ እዚ እውን እቲ ጽቡቕ ነገሩ እዩ። ንምድላያ ወይ እውን ደሃያ ንምፍላጥ ዝተገበረ እንታይ ነገራት ይህሉ ኸውን? ብዙሕ ፈቲንና ኢና። ጋዜጣ ኣውፂእና ነርና ቅድሚ 8 ዓመት ገለ መለ ኸውን። ማለት እንደ ዋላ ሓንቲ ወፂኡ ከምዚ ድብል ሰብ ኣይተረኸበን። ድሕሪኡ ድሕሪ ዓመት ገለ ኸዓ 7 ወይ 6 ዓመት ከዓ ሳምራዊት ዓባይ ሓፍተይ ማለት እዩ ፖስት ኢላ ነይራ ኣብ ኢንተርነት። ዋላ ድሕሪኡ ዋላ ሓንቲ ኣይተረኸበን። ድሕሪኡ መሊሱ ብኮሮና ሓደ ሰብ ከዓ ናብ ሓትነይ ደዊሉላ፣ ጓል ዓዲ ቀይሓ። ከምዚ ከምዚ ዝተኸበረት ሓትነኻ መን እያ ሽማ? ገነት ተስፋ ሓራይዋ። ንገነት ማለት እዩ ሓትነ። ሓፍታ። ሓፍታ ነኽበረት። እዋ። ካብ እስራኤል ደዊሉላ። ንዓ ትመስል ሰብሲ ከምዚ ኢለ ረኺበ። ሕጂ እታ ስእሊ እሞ ረኣያ፣ እሳ ተኾይናስ ገለ ክንገብር፣ ገለ መለ ኢልዋ። ኮሮና ግዜ ኸ ነይሩ፣ ኢንተርነት ኣይነበረን ገለ መለ። እቶም ብክንደይ ገለ መለ ኢንተርነት ረኺብና፣ እታ ስእሊ ኣምፂናያ። ንዓ ትመስል እምበር እሳ ኣይኮነትን ጸኒሓ። ድሕሪኡ ኸ ኣብቲ ማሕበረኮም፣ ኣብኡስ ኣብ ማሕበረኮም ቀጻሊ ተሳታፊት እያ ነይራ። ገለ ገለ ኢሎምኒ ኢልኒ ኪዳነ። ኣብ ኣፍቲ ዓዲ ከም ዘላ ኢኹም ትፈልጡ ክሳብ ሕጂ ማለት እዩ፣ ኣብ ሊባኖስ? ቀስ ኢልና ክንመጾ እምበር ብዙሕ እዩ ዘረባ ማለት ኣብዚ ነይራ ናብቲ ከይዳ ገለ ገለ። እወ። ድሕሪኡ እቲ ማሕበረኮም ቀጻሊ ተሳታፊት እያ ነይራ። ሽማ ሶፊያ ቀይራቶ። ገለ ገለ ኢሎሞ ድሕሪ እቲ ቆንስል ነበረ፣ ብዚ ከም ደሎ ሰሚዕና ምስ ኪዳነ ከይድናዮ። ኣይዝክራን ኢልና። ኣኽበረት ተስፋ ጋብር ከምዚ ኢላ ጓል ዓዲ ቀይሕ ገለ መለ ኢልና። ምናልባሽ ከዓ ሶፊያ ሽማ ቀይራቶ። ብኡ ከዓ ትፍለጥ ከይትኾን ኢልና። ኣይዝክራን እየ። ኣብቲ ማሕበረኮም ክሳብ ነበርኩሉስ ኣይዝክራን እየ። ተትረኣኻ ምናልባሽ ምፈለጥክዋ ገለ መለ ኢሉ ግን ኣይዘከራን። ብኡ በቃ ብጋዜጣ፣ ብኢንተርነት፣ ብገለ ብዙሕ ፈቲና። ሕጂ ኸ እዚ መወዳእታ ኸ ቁሩብ ተስፋ ረኺብና ነርና። ሕጂ ቅድሚ 3 ወርሒ ገለ መለ ኸውን ሓንቲ ሰብ እያ በታ ፖስት ድበለታ ንሳምራዊት ሓፍተይ ሪኣ ደዊላትላ። ካናዳ እያ ደላታ ሰብ። ከምዚ ከምዚ ኢልክስ ፖስት ጌርክ ነርኪ። ዳህያ ኣዴኽስ ረኺብክ ዶ? ዋ፣ መን ኢኺ እስኺ? ሕጂ ምሽ ዋላ እስኻ እቲ ድምፅስ ናታ ኮይኑ ተሰሚዕዋ፣ እታ ዓባይ ሓፍተይ ይኹን ጢነት ድዩ ዋላ እንታይ እንደ። ኣነስ ከምዚ ደሓን ሽመይ ንግዜ ይጽናሓልኪ ኣይነግረክን እየ። ግን ኣነስ ኣብ ሱዳን ምስ ኣዴኸ እየ ነይረ። ብኸመይ ደኣ እሞ ሕጂ ትድውልለይ ኣለኺ? ኣነስ ኣይፈልጥን እየ ነይረ፣ ሕጂ እቲ ፖስት ዝበልክዮ ርእየዮ። ሕራይ እሞ ደሃይ ሃብኒ ኢላታ ቴሌፎን ሰዲዳትላ ናይ ሱዳን። ኣጋጣሚ ገነት ሓትነይ ዱባይ ነይራ፣ ናብ ገነት ደዊላ እታ ቴሌፎን ሂባታ። ብዋትስኣፕ ተራኺበን ነይረን ቪድዮ ኮል። ሕጂ እታ ሰብ ኣነ ኣይኮንኩን እየ ኢላታ። ዋላ ክትከዳ ሓሲባ እያ ገነት፣ ቁሩብ ምጥዓም ኣብይዋ እምበር ክኸዳ ኢላ ብዙሕ ምስላኸ ሓፍታ ስለ ዝኾነትሲ ኣይ ኩሎም 100 ካብ 100 እሳ ኢሎም ኪዳነ፣ የዕሩኽ ኪዳነ፣ ዋላ ገነት ሓትነይ፣ እቶም ኣኮታተይ፣ ኩሎም፣ ዋላ ካልእ ኣላ ሓትነይ፣ ኩሎም እሳ ኢሎም። እንታይ እሞ ክንብል ኢና? ኣይጠዓማን ከኣ እምበር ባዕላ ክትከይድ ሓሲባ ኣላ። መን እያ ክትከይድ ሕጂ ደልያ ገነት ዘላ? ሓትነይ ክትከዳ ንሱዳን ነታ ሰብ ክትረኽባ። እወ። ሕጂ ቁሩብ ኣይጠዓማን ኣሎ እምበር ክትከዳ እያ። እሳ ናይ ንሳን ከኣ ተረጋግጽ። እወ፣ ኣዝዩ ከቢድ ዝኾነ ሕልኽልኽ ዝበለ ከኣ ልዕሊ ኩሉ ማለት እዩ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ሕራይ ማዕበለይ፣ ኣቐድም ኣቢልካ ኣብቲ ናይ መጀመርታ ሕቶ፣ ኣተዓባቢኻ ቁሩብ ሸፈፍ ኢልካ ሓሊፍካያ እንዲኻ። ኣብ ዓዲ ቀይሕ ከም ዝተወለድካ ኢኻ ነጊርካና። ብድሕሪኡ ከመይ ነይሩ ህይወት? መነ መን እዮም እንዳዕበዩ ተቐባቢሎምልካ? ኣብ ዓዲ ጓዕዳድ እየ ተወሊደ። ኣብኡ እያ ነይራ፣ ድኳን ነይራታ ኣብኡ፣ ኣኽበረት ማለት እዩ። ኣብኡ ተወሊደ። ሳምራዊትን ወደብን ጥራሕ እየን ኣብኡ ተወሊደን ማለት እዩ። ምስ ዓባየይ ነይረን። ኣበይ ከ ተወሊደን ሳምራዊት? ሳምራዊት ኣብ ዓዲ ቀይሕ ተወሊዳ፣ ሜዳ ወፅያ ምስ ተመለሰት ንወደብ ከኣ ኣብዚ ወሊዳታ ማለት እዩ። ኣስመራ እያ ተወሊዳ ወደብ ከ? ኣስመራ ተወሊዳ፣ ደሓር እያ ገነት ሓትነይ ወሲዳታ ንዓዲ ቀይሕ፣ ምስኣ ኣዕብያታ ማለት እዩ። ድሕሪ ኣነ ምስ ተወለድኩ 95 ድሕሪ ዓመት ምስ ከደት ማለት እዩ፣ ኣኽበረት ከምቲ ገሊጽናዮ ዝጸናሕና፣ ድሕሪ ዓባየይ እያ ተቐቢላትኒ ምስ ኣባሓጎይ ማለት እዩ። ወይዘሮ ንግስቲ? ኖ፣ ኖ፣ ዓባየይ ኣደይ፣ ኣደ ደሓነት፣ ኣዲኡ ነኺዳነ። ኣደ ኺዳነ። ኣደ ኺዳነ፣ ኣባሓጎይ ከኣ ኣቦይ ግርማይ ተኽሉ፣ ኣቦኡ ነኺዳነ፣ ኣሞይ ከኣ ለተ ኺዳን ግርማይ። ምስኦም እየ ዓብየ። ወዲ ዓመት ከለኹ ከኣ ዓባየይ ደሓነት ሞይታ ማለት እዩ፣ ኣዲኡ ነኺዳነ። ዓባየይ ምስ ሞተት ድሕሪኡ በቃ ለተ ኺዳን እያ ኣዕብያትኒ። ለተ ኺዳን ወኣሞይ። ከምኡ ከኣ ኣቦይ ከኣ ግርማይ ከኣ ኣባሓጎይ። ሓቂ ጽላል ናይ ገዛና እዩ ነይሩ፣ ንዓይ ነኺዳነ ገለ ንኹላትና ማለት እዩ። በቃ ድሕሪኡ ክሳብ ድምርዖ ኩሉ ነገርሲ በቃ ኣቦይ እዩ ነይሩ። ምስ ኣቦይ ምስ ለተ ኺዳን እየ ዓብየ። ዓዲ ቀይሕ ዋላ ኣብ መንጎ ኸይድ ነይረ ማለት ተቐማጢ ደይኮነስ ክበጽሕ ኸይድ ነይረ። ዓባየይ፣ ሓትነይ፣ ኣኮታተይ ገለ ነይሮም ክርእዮም። ጥቡቕ ዝኾነ ርክብ እዩ ዘለካ ምስ እንዳ ኣባሓጎኻን ምስ እንዳ ዓባይካን፣ ስድራ ናይ ኣኽበረት ተስፋጋብር ማለት እዩ። እወ፣ ኣባሓጎይ ኣየርከብኩሉን፣ ኣቦይ ተስፋጋብር ኣየርከብኩሉን። ዓባየይ ክሳብ ሕጂ ኣላ፣ ማማ ኣድሽ ክሳብ ሕጂ ኣላ። ሓትነይ ኣኮታተይ ኣለዉ። ክሳብ ሕጂ ጽቡቕ ርክብ እዩ ደለኒ፣ ዋላ ሓንቲ። ብፍላይ ሓትነይ ገነት ኩላ ግዜ ኣብ ጎነይ እያ። ማለት ካልኣይቲ ኣደይ እያ፣ ልክዕ ከም ለተ ኺዳን ከም ኣኽበረት፣ ልክዕ ከምአን ኣደይ እያ። ኩላ ግዜ ኣብ ጎነይ ኣይትፍለን እያ። ኣብ ሕማቕን ጽቡቕን ገለ ኩላ ግዜ ኣጆኻ እያ ትብለኒ። በቃ እሶም እዮም፣ ብፍላይ ለተ ኺዳን ኣቦይ እሶም እዮም ኣዕብዮምኒ። ከመስግኖም ከኣ እደሊ። ኣቦይ ኣብ ደለዎ ኣምላኽ ኣብ የማናይ ኢዱ ይቀበሎ። ኣሜን። እሱ እዩ ኣብዚ ደረጃ ኣብጺሕና። ለተ ኺዳን ከኣ ከምኡ። ሕራይ ማዕበለይ፣ ከምዚ ክትነግረና ዝጸናሕካ ብኽብሪ ሓብሒቦም ዘዕበዩ ብዙሓት ወለዲ እዮም ዘለውኻ። ሓደ ካብኦም ከኣ ክቡር ወላዲና ኣቶ ግርማይ ኣቦኡ ንኪዳነ ማለት እዩ። ክሳብ መዓስ እዮም ብህይወት ነይሮም? ኣቦይ ክሳብ 2018 እዩ ነይሩ ብህይወት። ተመርዐ፣ መርዓይ ርእዩ፣ ቀዳመይቲ በኹሪ ጓለይ ርእይዋ፣ ካልኣይ ከኣ ኣሎ ወደይ ርእዩ። ሽዑ በቃ ንኣሉ ሓራስ ከላ ሸዊት እዩ ሞይቱ። በቃ ሽዑ ኣቦይ ዝዓረፈሉ ናይ ኣቦይ ተስካርን ናይ ኣሉ ጥምቀትን ሰብ ሓንቲ መዓልቲ እየን ነይረን። እቲ ጽቡቕ ነገር ግን ነተን ኣቐድም ኣቢለን ዝተወለዳ ውሉዳት ርእይወን እዩ። ንክልቲኦም ርእይወን እዩ። መርዓኻ ከኣ ብዓቢኡ ከኣ ብሓጎስ ጸንቢልዎ እዩ። እወ። ክሳብ ሽዑ ጸኒሑ ዕለት 18 ወርሒ 10 እዩ ዓሪፉ። ንክቡር ወላዲና እግዚኣብሔር ኣምላኽ ኣብ የማናይ ኢዱ የንብረልና። ከም ኣቦ ከመይ ትገልጾ ነቦይ ግርማይ? ከመይ ዓይነት ሰብኣይ እዮም ነይሮም? ምኽንያቱ ኪዳነ ብወገኑ ገሊጽልና ነይሩ እንድዩ። ንስኻ ኸ ኣብ ልዕሊኦም ዘለካ ጦብላሕታ ከመይ ይመስል? እንዳ ኣቦይ ደኣ በቃ ብጣዕሚ እዩ ማለት ሰሓብሓቢ፣ ኣላይ፣ ገለ ኩሉ እዩ ነይሩ ንዓና። ብግቡእ የዕቢና። እዚ ዝግብኦ ክብሪ ይሃብናዮን ማለትሲ ክሳብቲ ተኣሽሙ የርከብናሉን እምበር ካልእ እዩ ዝግብኦ ነይሩ ኣቦይ። ብስነ ስርዓት በቃ እንደ ብጣዕሚ በቃ ከመስግኖ እደሊ። ሳሉ ኣብዚ ደረጃ በፂሐ። ሳላ ናቱ ለታ ኪዳነ ከዓ ሳለኦም ኣብዚ ደረጃ በፂሐ ከመስግኖም እየ እደሊ። ፅቡቅ። ኪዳነ ኣቦኻ ንእሽልካ ይመስለኒ፣ ኪዳነ ኢልካ ኢኻ ትፅውዖ። ከምኡ ኢና ለሚድና። ኣቦኻ ንእሽ ዝበለ እንድሕር ደኣ ኮይኑ ኪዳነ ኢኻ ትብሎ። እዋ፣ ዋላ ንደቀይ። ሓንሳእ ኣቦሓጎ ይብልዎም፣ ሓንሳእ ኣባባ ምሽሉ። ከምኡ ከይትብሉኒ፣ ኪዳነ በሉ። ኪዳነ በሉኒ። ኪዳነ ይብለኒ። ከምኡ ኸዓ ለሚድና ንሕና። ከምኡ ኸዓ፣ ወላ ኣብዚ ኸዓ ብዝሓለፈ ግዜ ኣብ ቃለ መሕተት ዝገብረሎም ዝነበርኩ ግዜ ኪዱን ኣኽቢሩ እናበልኩ እየ ዝፅውዖም ነይረ። ድሓር ግን ኣብ ተዓዘብቲ ካልእ ምስሊ ክህብ ስለ ዝኽእል፣ ባባ ኪዱ እንዶ ክብለካ ብሎ ነይረ፣ ከይተስምዕኒ ገለ ኢልኒ እሞ፣ ሕራይ፣ ክልቲኦም ስድራ ቤታት ከመይ ዓይነት ርክብ እዩ ነይርዎም? ብእንዳ ኣቶ ግርማይን ብእንዳ ኣቶ ተስፋ ጋብርን? ብጣዕሚ ፅቡቅ ርክብ እዩ ነይሮም። ክሳብ እዚ ሕጂ ሰዓት ፅቡቅ ርክብ ኣለዎም። ለስብ ኩሉ ሕማቕን ፅቡቕን ብሓንሳእ ኣለዉ። ኣብ ዝኾነ ኣብ ክልቲኡ ሕማቕ ኣብ ደጋጥመሉ፣ ፅቡቅ ኣብ ደጋጥመሉ ዝተኻፈልቲ እዮም። ኣብ ኩሉ ፅቡቅ ርክብ እዩ ደሎ። ወላ እኳ እታ ጠማሪት ክትከውን ዝግባኣ ወላዲት እንተዘይሃለወት፣ እቲ ክቡር ባህልና ግን ኣዝዩ ደስ ዝብለካ። ምኽንያቱ ነታ ሰንሰለት ሒዞም ክልቲኦም ክባፃፅሑ፣ ኣብ ፅቡቕን ኣብ ሕማቕን ኣብ ዘጋጥም ናይ ዓለም ክባፃፅሑ ክትሪኦም ከለኻ ኣዝዩ ደስ ዝብል ነገር እዩ እሞ፣ ሓንሳብ ዕረፍቲ ክበካ እየ ማዕበል ሓወይ። እስከ ብዛዕባ ወላዲቱ፣ እንታይ ትብሊ? ማዕበል እንታይ ይስምዖ ብቐረባ ንስኺ ከም በዓልቲ ቤቱ ኮንኪ ኣብ ጎኑ ስለ ዘለኺ፣ ብዓብዩ ንዓኺ እንታይ ይስምዓኪ? ማዕበል ከ ከመይ እዩ እቲ ኩነታት ንወላዲቱ ክዝክር እንከሎ ብፍላይ? እዋ፣ ሓቂ ዘረባ ማለትሲ ከምዚ ዝበለኪ ለቲ ኪዳን ግርማይ ልዕሊ ዲኡ ኮይና እንድያ የዕብያቶ፣ ከምኡ ገነት ኣኽበረት ብጣዕሚ እየን ክስተይ ዝገብሮ። ከምዚ የላን ኣዲኡ ኢለን ሸለል በሃልትስ ኣይኮናን። ብዓብዩ ኣደ ክትህልወካ ወይ ኣዴኻ ምሳኻ ክትህሉ እሞ ይርደእኪ ይኸውን ዋላ እዋ፣ ስኽ ናይ ወላዲት ነገር፣ እቲ ዝበለፀ ነገር እዩ። ካብኡ ዝሓለፈ ግን ለቲ ኪዳን ኣኽበረት ከም ዝበልኩ ክገነት ስለ ዘለዋ ኣይተበለን። ክሳይሲ ኣይተሰምዖን ማለት እዩ። ብፍላይ ለቲ ኪዳን ሮቤል እንዲ ምስኡ ዓብዩ፣ ብሓንሳብ እንዲዮም ዓብዮም። ካብ ሮቤል ንማዕበል ትፈቱ ነይራ ብጣዕሚ። ኣይቆረረቶን። ብጣዕሚ በቃ ንሮቤል ክትፀርፍ ከማን ንማዕበል ዋላ ካብ ከምኡ ክተዘንትወልክ ከላ ንማዕበል እያ በቃ ተብለኪ። ክስታይ ማዕረ ክንደይ ፍቕሪ ከም ዘለዋ ምስ ማዕበልሲ ንማዕበል ከም ተድንቆ እያ ዝርደኒ ኩሉ ግዜ ዋላ ከምኡ ትብለኒ። ደሓር ኣዲኡ እዚ ሕጂ ከምዚ ኮይና ከምዚ ቢላ ክብላ ከለኹ ግድን እዩ ክህልዎ ይርደእካ እዩ። ናይ ግድን። ግን ከምዚ ክስታይ ክኸውን ከሎ ከምዚ በለክ ሰንፈላል እዩ ዝኸውን። ሰንፈላል ኣብ ሕማቕ ኩነታት እዩ ከምዚ ክዝክራ ከሎ ገለ መለ ገለ ኣብ ሕማቕ ኩነታት እዩ ዝወድቕ። እቲ ዘረባታት ዝመፀካ ከዓ ርጉፅ ስለ ዘይኮነ ከዓ ርጉፅ እሱ ከዓ ስለ ልዕሊ ዘይኮነ ኩሉ። ከምዚ ኮይና ከምዚ ተረኺባ ከምዚ ቢላ ስለ ዝበሃል ብጣዕሚ እንድሕር ዋላ ስራሕ ይሃልዎ ዋላ ገለ ይሃልዎ እንድሕር ኣዲኡ ተዘኪ ኣላ ኣብ ከምዚ ተስፋ ገይራ ገለ ተተባሂሉ ዝኾነ ነገር እዩ በቃ ሽዑ ደይ ግበር። ብፍላይ እዚ ቅድሚ 3 ወርሒ ድዩ ገለ ተረኺባ ገለ ምስ ተባህለ ክነግረኪ ይክእልኒ ከምኡ ዓይነት ሓጎስ የለን። ገነት ክሳብ ረኺበያ ኢላ በፂሓ ትመፅእ ገለ መለ ምስ ረኸበታ ሽዑ ገነት ከምዚ ኢላትኒ ግን ከምዚ ኸ ኢላትኒ ንሳ ምስ በለቶ ብጣዕሚ ሽዑ ድገደደ ሰንፈላል ኮይኑ። ካብ ኣብቲ ኣላ ኢሉ ሰብ ተስፋ ዝህቦስ ኣብቲ የላን ኢሉ ተስፋ ዝቆረፆ ይሓይሽ። እምበር ኣላ ኢሉ ከምዚ ክሰምዕ ከሎ ብጣዕሚ እዩ ክስተይ ዝኸውን። ሰንፈላል ይኸውን በቃ። ምሽ ይርደእካ እዩ ዝኾነ ነገር ዋላ ምሽ ኣዴኻ ክብለካ ዝኾነ ነገር ኣጋጢምካ ከማንሲ ከመይ ትውዕል? ከምኡ እዩ በቃ ዝኸውን። ማራ ሰንፈላል ይኸውን። መሊሱ ተዘክሮታት ከብሎ ከሎ ክስታይ ይኸውን ብጣዕሚ ሕማቕ ይኸውን። ሕማቕ ዝውዕለሉ ግዜስ ኣሎ ማለት እዩ። ካብ ከምዚ ኢሉ ተስፋ ክህቦ ሰብሲ ተስፋ ከይሃቦ ከማን ስቕ ክብል ትመርፀሉ ግዜ ኣሎ። እስኺ ኣብ ምፅንንዑ ትገብርዮ ውሳኔታት ከ እንታይ ኣሎ? ኣጆኻ ክትብልዮ ኣብ ጎኑ ስለ ዘለኺ፣ ከምዚ ምቃል ዝበልኪ ስለ ዝኾንኪ። ጓል ኣንስተይቲ እንድያ ብዙሕ ነገር የጋጥማ ይኸውን። ብዓብዩ ከዓ ኣነስ እንታይ ሒዘሎም እንታይ ክንዲዚ ዓመት ጠፊአ ድዕብኽዎም ደቀይስ ደቀይ ኢለ ከመይ ኢለ ከምኡ ኢልታት ኢላስ ትሓስብ ትኸውን። ሓዳር እውን ገይራ ትኸውን። እዚ ደኣ እሞ ጥራይ እሶም ከዓኒ ብፍላይ ማማ ቅድስቲ ዓዲ ቀይሕ ደላ ከምዚ ዋላ ንደቀይ ክትርኢ ከላ ገለ ብስነ ስርዓት እያ ክስታይ ትኸውን ትበኪ ገለ መለ። ከም ገለ ሕማቕ እዩ ዝስምዐን ዘን በዓል ገነት ገለ መለ። ምኽንያቱ ብፍላይ ይመስሉ ገለ ከዓ ስለ ዝኾኑ ንኽበረት ክስታይ ይኾኑ። ከምዚ ይብሉ እዮም ይርበሹ እዮም ውሽጦም። እንታይ እሞ ጓል ብዙሕ እዩ ዘጋጥማ፣ ከምዚ ኮይና ትኸውን፣ ገለ ነገር ኣጋጢምዋ ክኸውን፣ ትብዓት ከዓ ከም ዝበልክዮ ትብዓት ስኢና ትኸውን፣ ናብኹም ከምዚ ኢላ ደቀይ ሕጂ ኣበይ ነይረ ሕጂ ክመፅእ ክትብል። ኮሚታት እናበልካ ኢኻ ተፀናንዖም። ከቢድ እዩ። ከቢድ እዩ። ኣቐዲምና ዝበልናዮ፣ ድሓን እግዚኣብሔር ኣምላኽ ኣብ ሓፂር ግዜ ምትእኽኻብ ይፍጠረሎም። ይፍጠረሎም። ብዓብዩ ከዓ እንቋዕ ኣብ ውላድን ኣብ መርዓን ደርዓን በፃሕካ ማዕበል ሓወይ። ምስ ሰይቲ ኣቦኻ ኣብዚ ግዜ እዚ በዓልቲ ቤት ኪዳነ ግርማይ ዘላ ኣኽበረት በይን፣ ናይ ኣጋጣሚ ከዓ ኣስማተን ሓደ ዓይነት ኮይኑ፣ ምስኣ ዘለካ ርክብ ከመይ ይመስል? ምኽንያቱ ኣብ ዝተፈላለየ ኣጋጣሚ ክትሰምዕ ከለኻ ሰይቲ ኣቦ እትብል ምርርቲ ዝኾነት ቃል ኣላ እንዶ። ቅድም ግን ናይ ክልቴኹም ርክብ ከመይ ይመስል ክትገልጸልና? ዋላ ሓንቲ ጽቡቕ እዩ፣ ብጣዕሚ እዩ ጽቡቕ ርክብና። እሱ ኩላ ግዜ ኩሉ ነገር ኣላ ኣብ ጎነይ ገለ ብጣዕሚ በቃ ጽቡቕ እዩ ርክብና። ኣብ ኩሉ ነገር ገዛ ከይደ ገዛ ትመጸኒ ገለ ተኸፍአ ከማን ቀጻልስ ትመጽእ እያ ገዛ ኣብ ሰሙን ሓንሳ ገለስ ደሃይ ትገብር እያ። ዝያዳ ምስ ሸዊት ከም መሓዙት ተዕልላይን ጽቡቕ ተኣሽሙ እዩ ደለዎን። ጽቡቕ እዩ ርክብና። ብጣዕሚ ጽቡቕ። ማለት ከምዚ ናይ ሰይቲ ኣቦን ተኣሽሙ እንደይኮነስ ከም ኣደን ወድን ኢና። ጽቡቕ እዩ ርክብና ቤላ። እሳ እውን ዝሓለፈ ግዜ ኣብዚ ክተዕልለኒ ዕድል ኣብ ዝረኸብኩሉ ግዜ ብጣዕሚ እያ ገሊጻ ኣይትውድኣካን እዩ። ልክዕ ከምቶም ካብ ከርሰይ ዝወለጹ ውሉዳተይ ከምኦም ገይረ እየ ንማዕበል ዝርእዮ እያ ትብለና ነይራ እሞ፣ እዚ ዓይነት ርክብ ስለ ዘለኩም እውን ኣዚኻ ዕድለኛ ኢኻ። ሓቂ እያ። ብዘይካል ዓለም ከምኡ እዩ ርክብና። ከመይ ከ ከም ጠባይ ከ ከመይ ትገልጻ ኣኽበረት? ጥዕምቲ እያ ማለት ሲ ከምቲ ኪዳነ ድብሎኻ ምስ ናይ ንእስነቱ ገለስ ብዙሕ ሓፂራትኒ ድብል። ገለ ከምኡ ሽግር ሓሊፋ ኸ ማለት ሰብ ከምዚ ማሙቕ ሓዳር ምህላዎም ብዓብዩ ኣርባዕተ ኣሕዋት ኣምፂኣትለይ ኣላ ንዓይ ገለ ጥዕምቲ እያ። ሸዊተይ፣ ንስኺ ከመይ ትገልፅያ ንሓማትኪ? ኣነ ሰለስተ ሓማውቲ እየን ዘለዋ፣ ትፈልጥዮም? ዕድለኛታት ኢኹም። ጽቡቕ። መነ መን እየን ቅድም ክትገልፅለይ እሞ? ኣኽበረት በይን። ኣኽበረት ሰይቲ በይን። ኪዳነ ማለት እዩ። እዋ። ለቲ ኪዳን ግርማይ፣ ገነት ተስፋ ጋብር። ሓትኑ ኣምኡ። ሓትኑ ኣምኡ። እዋ። ሰይተቦ። ሰይተቦ ክብላስ ኣይደፍርን እየ ማለት እዩ። ክንሕብር ስለ ዘለና እቲ እዋ። መፀውዒ እውን ንሱ ስለ ዝኾነ ኢና እምበር። እዋ። ከመይ ጽቡቕ። ትገልፅያ ንኣኽቢር? ጽቡቕ፣ በቃ ማራ ኢና። ኣነ ምስ ኩለን በቃ ብጣዕሚ እየ ጽቡቕ፣ ዋላ ምስ ኣኽበረት ከዓኒ ብጣዕሚ ሕጂ ዋላ ደቀይ ይኸዱ ኣኽርያ ክንከይድ ክብሉኒ ማራ እዩ ደስ ትብሎም። ናብኡ ክኸዱ ብጣዕሚ ደስ ዝብሎም። እንታይ ስለ ዝኾኑ ኩሉ ግዜ ኣደ ገጽ ትህበካ ትኾን። ገጽ ርእዩ እዩ ውላድ ብጣዕሚ። ዝስዕበካ። በቃ ከምኡ። ብኸምኡስ እንታይ እሞ እዚኣ ምግላጽ ኣይክእልን እያ። ብጣዕሚ እዩ ጽቡቕ ምሳይ። ዘረባ ከዓ ብዙሕ ኣይክእልን እያ ኣነ። ጽቡቕ ኣለኺ። ማዕበል ኣይላመድካያ እንዲኻ። ሕራይ፣ ቁሩብ ዕረፍቲ ክህበኩም። ፍቱዋትን ክቡራትን ተኸታተልትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ንእትህቡና ዘለኹም ዝተፈላለየ ርእይቶታት ከምኡ እውን ሃናጺ ነቐፌታ ብልቢ ኢና ነመስግነኩም ፍቱዋትን ክቡራትን ተኸታተልቲ ህድሞና ነባሪት። እዚ መደብ እዚ ምስ ትፈትዎ ላይክ ኤንድ ሼር ብምግባር ናብ ካልኦት ከም ዝባዛሕ ግበርዎ። ብዓቢኡ እውን ኣባላትን ስድራ ቤት ናይ ህድሞና ነባሪት ንክትኮኑ ሳብስክራይብ ምግባር ምሳና ክትሓብሩ ብኽብሪ ንዕድመኩም። ሕራይ ዕላልና ክንቅጽል ኢና። ሸዊተይ ናባኺ እየ ሓንቲ ሕቶ ኣዳልየልኪ ዘለኹ። ወላዲት ናይ ማዕበል ኣኽበረት ተስፋ ጋብር ደሃይ ከም ዘይብላ መዓስ ኢኺ ፈሊጥኪ? ኣበየናይ ኩነታት መዓስ? ቅድሚ ፍቑራት ከለኹም ዲኹም? ኣብ መርዓ ዲኺ? መዓስ ኢኺ ፈሊጥኪ? ኣነ ፍቑራት ከለና እየ ፈሊጠ። ማለት ኣብቲ ጥቓ መርዓና ሽዑ እየ ፈሊጠ። ወላ ሓንቲ እሞ ማለት ንዓይ ወላ ሓንቲ ዓቢ ነገር ኣይኮነን። ኣዴታት ከም ዘለዎ ስለ ከቢድ እዩ። ግን ኣዴታት ካልኦት ቅድሚኻ ንለቲ ኪዳን ተላለያ ጸኒሐ። ኣኽበረት እውን እዚ ገነት እዋ። ንገነት እውን ሓትነን ኣሞን ናይ ማዕበልሲ ተላሊኸየን ነርኪ? እው፣ ሓደ መዓልቲ ምሳሕ ዓዲምና ማዕበል ሓወቡኡ ፍጹም ካብ ኣሜሪካ መጺኡ ከሎ ምሳሕ ተዓዲምና ከይድና። ማለት ብሓቂ ዘረባ ሽዑ እሰይ ኣዲኡ መሲላትኒ ነይራ። ፍቑራት ከለኹም እዩ እዚ? እዎ፣ ፍቑራት ከለና። እሰይ ኣዲኡ መሲላትኒ ነይራ። ብድሕሪኡ ግን ኣዲኡ ከም ዘይኮነት ምስ ገነት ከዓ ኣብ ሳዋ ተላሊና ነርና። ክትበጽሖ ምስ መጸት ንማዕበልሲ ናባና ከዓ ሒዝዋ መጺኡ። ሽዑ በቃ ብኸምኡ ኢና ተፋሊጥና። ኣዲኡ ምህላውን ዘይምህላውን ግን ኣብቲ ጥቓ መርዓና እየ ፈሊጠ። ብዓብዩ ግን ለተ ኪዳን ኣዲኡ በቃ ሰብ ትኽክል ኣዲኡ ማለት ከም ዋላ ሓንቲ ከዓ ካብ ናይ ኣደ ወፃኢ ኣይረኣኹላን። ብልፅቲ ከማነ ለተ ኪዳን። ዳሕራይ ግን ዋላ ሓንቲ እንታይ እሞ ፀገም ኣሎ፣ ብዓብዩ ንስኻ ዲኻ ክትረክብ ኣምላኽ ሓግዝካ። ተዘይኮይኑ ከዓኒ ናሃለት እንዶ ለተ ኪዳን ገነት ከኣ ኣላ ብዓብዩ። ማለት ኣደ ክትህልወካ ፅቡቕ ነገር እኮ ዋላ እንተኾነ ኣይኮነን፣ ግን ኣለዋ ኣዴታትካ ኢለስ ዋላ ሓንቲ ኣነስ ዋላ ሓንቲ ኣይሰማዓንን ማለት እዩ። ንዕኡ ግን ቁሩብ ከም ገለ ምሽ ትኸውን ውሽጥኻ እምበር ኣነ ብውሽጠይ ማለት እዩ። እምበር ካልዳ ዋላ ሓንቲ። ብውልቅኽ ማለት እዩ። ኣደይ ደሃያ የለን ምስ ሰማዕክሲ። ትድንግእ። እወ፣ ማራ ብጣዕሚ። ከቢድ፣ ከቢድ ኣይኮነን ዶ ንሱስ? ዝኾነ ሰብ ከማን ከምኡ ክብለካ ከሎስ ኣይኮነን ዶ ኣፍቃሪኻ ትምርዓወና ተበልካ ገለ መለስ። ዝኾነ ሰብ ከማን ከምኡ ክብለካ ከሎስ መሊሱ ኢኻ ከም ገለ ትኸውን ውሽጥኻ። ደንጊፀ እንታይ እሞ ክብል እየ? ንስድራ ቤትኪ መሰካፈልክዮም ከ እንታይ ኢሎምኺ? ብፍላይ ማማ ከምዚ ክሳይ ኢላ እዊ ከምዚ ምሽ ውሽጣስ ደንጋፂት እያ። ካብ ዘይንሱ ማራ ደንጊፃ ሕማቕ ተሰሚዕዋ። ግን እንታይ እሞ ንስኹም ንዕኡ ግን ኢላቶ፣ እንታይ እሞ ንስኹም ኣቦና ኣደና ኣድሊኩም፣ ሕጂ ዳ ንባዕልኹም ኣቦና ኣደን እንዲኹም ተኣኽሉ ዘለኹም ገለ መለ ገለ ገለ ኢሎም። ዋላ ሓንቲ ዳሕራይ ከዓ ክሳብ ክንድኡ ኣይኮኑን። ብሩኻት እዮም ከዓ ገዛና። ዘጋጠመካ እዚስ ባዕሉ ይኮነን ኣምፂዎ ወይ ካብ ብዘይ ኣደ ብዘይ ወላዲ ዝፍጠር የለን። ብዓብዩ ክንምርዓ ኢና ምስ በልናዮም ከማንሲ ውላድካ ደምፃልካ ኢኻ ትቕበል ገለ ኢሎም። ዋላ ሓንቲ ምሽ ብሩኽ እዩ ኣቦይ ዋላ ኣደይ ሓቂ ዘረባ ብኸምኡ ዋላ ሓንቲ ይበለትን። ግን ማራ ከቢድ ተሰሚዕዋ። ግን ስነ ኣእምራዊ ንማዕበል ከደንግፃ መዓት እዩ። ስነ ኣእምራዊ ስኢሉ እዩ ዘደንግፃ። ወታ ደሃይ ናይ ወላዲት ዘይምህላዋ እሞ ከዓ ኣብ ርእሲ ምድሪ ኣላ እንዳተባሃለ እወ። እቲ ደሃይ ዘይምህላው ድንጋፀ ዝፈጥር እዩ ኣብ ልቢ ነፍሲ ወከፍ ሰማዓይ ከማን። ብጣዕሚ እንዶ እዩ ዘደንግፅ። ብስጋ ክትተኣሳሰር እንዳሓሰብካ ከለኻስ ኣብ ነፍሲ ወከፍ ሰማዓይ እውን ድንጋፀ ዝፈጥር እዩ። ማዕበለይ ናብ ስድራ ቤት እንዳኣቶ ልጃም ከመይ ትገልፆም? ብጣዕሚ ምሽ ርክብና ፅቡቕ እዩ። ንስ ካልኦት ወለዲ እዮም ከዓ እሶም ከዓ ድሕሪ ገዛና ድሕሪ ዞም ኣዕብዮም እውን ድበልኩም ፅቡቕ እዩ ርክብና ገለ ማለት ከም ስድራስ ፅቡቕ እዩ ርክብና፣ ፅቡቕ ተኣሽሙ ኣለና። ዋላ ሓንቲ ማለት ከምዚ ዋላ እዚ ጉዳይ ሲ ብዙሕ የልዕሉለይን እዮም ንዓይ ማለት ከየሰክፉኒ ፈርሖን ወይ ከምዚ ከነጨንቆ ደብሉ ገለ ድብል ሓሳብ ድዩ ገለ መለ። ሓንሳእ እቲ መጀመርታ ጥራሕ ዋ ከምዚ ከምዚ ድዩ ገለ፣ እወ ከምዚ ከምዚ ደሃይ የለን ድዩ፣ እወ ከምዚ ከምዚ ገለ ምስ በልኩም ዋላ ሓንቲ ኣለዉ እንደሞ ብዓብያ ሓፍታ ኣላ፣ ድዕበይኻ ስድራ ቤት ኣለዉ ገለ መለ ኩሎም ስለ ዘለዉ ስታይ ተኣሽሙ ዓቢ ነገር ኣይኮነን። ጥራሕ ኣብ ደላቶ እሳ ሰላም ተሃሉ ዝያዳ ኸ ንምርካባ ተኣሽሙ ተተረኺቡኻ ድበለፀ ደሃያ ንኽንፈልጥ እምበር ዋላ ሓንቲ ማለት ሲ ከምዚ ደይምህላዋ ገለስ ብዙሕ ተኣሽሙ ይገበርዎን። ከም ሰብ ግን ማለት ሲ ከምቲ ድስማዓኒ ተሰሚዕዎም ፅቡቕ ኣይተሰምዖምን። በር ዋላ ሓንቲ ጥዑማ ስድራ እዮም። ማለት ሲ ከምዚ ድበለት ክሸዊት ሕጂ ቀጻሊ ደቀይሲ ሓንሳእ ኣኽርያ ይኸዱ፣ ማይ ተመናይ ናብ ሓትና ይኸዱ፣ ሓዚ ሓዚ ኸዱ። በቃ ብጣዕሚ ኣብ ኩሉ ከዓ ሕጉሳት እዮም ደኾኑ። ዋላ ሓዚ ሓዝ ክኸዱ ከለዉ ከምኡ ሕጂ ገለ ኣላ ምዕባይ ሸዊት ኣላ ኢለን ምሳኣ ክፀራረፉ ውዕሉ ገለ መለ ስነ ስርዓት ዋላ እሳ ትናፍቖም ደው ኢላ ትፃረፎም ገለ ኣሕዋታ ከምኡ ኣብ ድውላሉ እረኽብኦም ኣብልኦም ገለ መለ። ዋላ ምስ ደቀይሲ ብጣዕሚ ፅቡቕ ተኣሽሙ ኣለዎን። እቶም ቆልዓ ቁሩብ ተዛረብቲ እዮም ደቀይ ከዓኒ። ገለ ብጣዕሚ እዮም ደዘናግዖም። ናቶም እዮም። ናቶም እዮም ወሲዶም። ናቶም ናይ ባዕሎም እዮም። እዚ ዋላ ኩሎም ሃርፍዎም እዮም። ሕጂ እቶም ቆልዑ ክመፁ ስደዶም እምባ ገለ መለ ፅቡቕ እዮም ተኣሽሙ ድገብሮም፣ ትርኢት ትገብሮም። ኩሎም እቶም ኣብ ዙርያኹም ዘለዉ ስድራ ቤትኩም ሓብሓብትኹም ከምኡ እውን ኣፀናናዕትኹም ምዃኖም ኣዝዩ ደስ ዝብለካ ነገር እዩ። ብከምዚ ዝኣመሰለ ስድራ ተኸቢብካ ክትከይድ እውን ካብዚ ዝዓቢ ፀጋ እውን ወላ ሓደ ክህሉ ኣይክእልን እዩ። ሕራይ ሕጂ ከዓ ናብ ኪዱን ክነብል እቲ ንኣስታት 41 ዓመት ኣብ ስነ ጥበብ ከምኡ እውን ኣብ ኮሜዲ ዝሰርሕ ዝነበረን ክሳብ ኣብዚ ግዜ እዚ እውን ዝሰርሕ ዘሎ ብልቢ ንፈትዎ ኪዳነ ግርማይ ሸዊተይ እዛ ሕቶ ናባኺ እያ። ምስኡ ዘለኪ ቅርበት ከመይ ይመስል? ቅድሚኡ ግን ኣቐዲምክስ ቅድሚ ሓማኹ ምዃኑስ ኣብ ተዓዛቢት ኢኺ ነርኪ ትርእዮ ትኾኒ ኢኺ ኣብ መስኮት ናይ ቴሌቭዥን ትርእዮ ዶ ነርኪ? ከመይ ትዝክርዮ? ፅቡቕ። ምኽንያቱ ብፍላይ ቀደም ኣብ ናይ ሞዛይክ ሰንበት ሰንበት ኣብ ዝፍኖ ዝነበረ መደባት ነይሮም እዮም። ካብቶም ኣዝዮም ዘዘናግዑ ዝነበሩ ንፈትዎም ኮሜድያን ናይ ሃገርና እዮም። ከመይ ትዝክርዮ? እንታይ ጦብላሕታ ኣለኪ? ብጣዕሚ እየ ዘድንቖ። ብፍላይ እታ ቆልዓ ከለኹ ዋላ ሓንቲ ዘይርዳእኒ ከሎስ እታ ማመት ትብል ፊልም ምሻላ እሳ ተብክየኒ እያ ነይራ። ሓንቲ ከዓ እታ ናይ ብርሂን ጫማ ካብ ድኾነ ኣኣርዮምሲ የምፅሉ ንዓኣ ምሽ ነታ ጫማ እሱ ጉሕፋ እሶም የምፅሉ ገለ እሳ ከዓ ብጣዕሚ እያ ተስሕቐኒ። እታ ናይ ስፒሎ ኸ? እታ ናይ እሳ እሳ ከዓ ሽዑ ኣለዋ መሓዙተይ ኣብ ምስ ማዕበል ኣብ ቀዳማይ ነገር ብስነ ጥበብ እንደ ብጣዕሚ ዘድንቖ ነይረ፣ ይፈትዎ ነይረ እየ ማለት እዩ። ከም ብዙሕ ጦብላሕታ ገለ ኣይነበረን፣ ግን ናይ ሰንበት ሰንበት መፅእ ነይሩ ከም ዝበልክዮ ኣብ ሞዛይክ ክንሪኦ ማራ ኢና ንህወኽ ነርና። እሳ እቲ ኮሜዲታት ናቱ ዝመፅእ ገለ መለ። ብድሕሪኡ ምስ ማዕበል ኣብ ሰብኣዊ ፍቕራት ምስ ከም ምዃንና ምስ ፈለጣ መሓዙትና ኣስፒሎ ገለ ብላ ነይረን ናይ ሓዛዝ። ኣብኡ ምዃኑ ይትፈልጥ ነርኪ? ኣስፒሎ ዳሕራይ ዳ ፈሊጠ ድሕሪ ክንደይ ተኾይነን ኢና ኣስፒሎ ዝብላኒ ዘለዋ። ኖ፣ ሽዑ ምስ ፈለጥና ወዲ ኪዳነ ግርማይ ምዃኑ ምስ ፈለጥና ማዕበል እየን ከምኡ ክብላ ጀሚረን። ሽዑ ኣለዋ መዓዝ ኣለዋ ኣስፒሎ ገለ ኢለን ንማዕበል እየን ከዓ ሕጂ ዝፀርፎ ነይረን፣ ንዓይ ኣይኮናን። ኣታ ኣስፒሎ ገለ ብሎ ዳሕራይ ግን እናለመደ ባ ብሽም ወዲ ኪዳነ ሓድሻትና እያ ንዓና ወዲ ኪዳነ ምዃኑ ገለ እምበር ተዋስኦ ኮፍ። ዳሕራይ ግን ብዓብዩ ከዓ ድሓር ሓሞይ ምስ ኮነ ከዓ ብጣዕሚ ጥዑም ሰብ ኪዳነ። ከም ሓሙ ኸ ከመይ ትገልፅዮ? ከም ኣቦ ከም ሓሙ ከመይ ትገልፅዮ? ኣብ ደቅኺ ዘለዎ ፍቕርን ኣኽብሮትን? ልዕሊ ናተይ ናይ ደቀይ ፍቕሪ ከምዚ በቃ ብጣዕሚ ገዛና ምሽ ብጣዕሚ ክፈትውዎም መዓት እዮም ንደቀይ ገለ ይናፍቕዎም፣ ደው ኢሎም ሓትሎም ደሃይ ገለ መለ ገለ። ኪዳነ ግን ብኡ ከክሓልፍ ከሎ ኩሉ ግዜ ኩሉ ግዜ እዩ ዝብለኪ በቃ ብጣዕሚ በቃ ዋላ እሶም ከዓ ይኸዱ ምሽ ኣብኡ የቕንዩ ክነግረኪ ይክእልኒ። እንድዕ ናይ ኪዳነ ሓንቲ ማረ እዩ ሽኮር። ደቅኺ ኸ ኣብ እቲ ዝነበረ ኮሜዲታት ክሳብ ኣብዚ ግዜ ዝሰርሖ ዘሎ ስራሓት ይከታተልዎ ዶ? ኦ ይከታተልዎ። ብፍላይ ሓንቲ እንተመፅያ ንዓኣ ክትርኢ ኣይትብልና፣ መመሊሶም ንዓኣ መመሊሶም ንዓኣ ክርእይዎ። ኪዳነ ከምዚ ሰሪሕካ ኣለኻ ኢሎም ከዓ ደውሉሉ መሊሶም። ርኢኹማ ዲኹም ይብሎም። መፂኦም ከይዶም ከዓ ሽዑ ገዛ ይደግሙሉ ንዓኣ ገለ መለ። ኪዳነ ሕጂ ብጣዕሚ እዩ ዝፈትዎም፣ እሶም እውን ከምኡ። በቃ ሓቂ ዘረባ ከምዚ ክስተይ ኢኻ ማራ እዩ ጥዑም ኪዳነ። ከምዚ ብቲቪ ንሪኦ ገለስ ኣይኮነን። ኣዝዩ ለዋህ። ብጣዕሚ በቃ ከምዚ ብቲቪ ንሪኦ ተዛራባይ ገለካ ኣይኮነን። ኣብ ገዛ ከዓ ደሓን ስቕ በሃላይ እታ ዝዛረባ ንእሽተይ እንተረካብ ዘረባ ተዛሪብካ ተብለካ። በዚ ኣጋጣሚ ኪዳነ ብጣዕሚ እየ ዘመስግኖ፣ ፈትየ እየ፣ ከመስግኖ ከዓ ይደሊ። ማለት ንዓይስ ከም ኣቦ እዩ። ኣብ ዝኾነ ነገር ዋላ ምስ ማዕበል እንድሕር ተሓራሪቕና ገለ እንድሕር ኣነ ከይደ ኣታ ቆልዓ እስኻ ኣይትሰምዕን ዲኻ? እስኻ ኢኻ እምበር እሳ ደኣ በቃ ከምኡ እዩ ዝብል ኩሉ ግዜ ኩሉ ግዜ። ናይ ኣቦኡ ደጊምዋ ማለት እዩ። ባባ ግርማይ ከዓ ከምኡ እዮም ዝብልዎ ነይሮም። እስኻ ኢኻ በዲልካ ትኸውን እምበር እሳ ኣይትብድልን እያ እዮም ዝብሉ ነይሮም ኢልና። እወ ከምኡ እዩ በቃ ኪዳነ ከይዱ ደቀይ ትምህርቲ ከይዱ ይሓተሎም ባዕሉ። ተሰጊጎም ተሰጊጎም ዘይኮነስ ከም ዝኾነ ምሽ ስድራ ከም ወለዲ ንፌርማ ገለ ዋላ ንምህላወይ ማዕበል ምህላውስ ንኪዳነ ደው ኢሎም እዮም ዝነግሩ። ብፍላይ እታ ዓባይ ጓለይ ብጣዕሚ እያ ትፈትዎ። ፅቡቅ። ብጣዕሚ። ማዕበል ከ ኪዳነ ኣብ ሓዳርካ ዘለዎ እጃም ከመይ ይመስል? ከም ኣቦ፣ ከም ስነ ጥበበኛ፣ ከም ኩሉ። ማለት ካብ መበገሲኡ ማለት ተወሊደ ክሳብ ዝደለኽዎ ንክበፅሕ ብጣዕሚ ክንድቦን ክንድደን ኮይኑ የዕብየኒ። ኣብ ልዕሊ እቲ ክብለኪ ዝፀናሕኩ ማለት እሱ ዋላ ብኣኽርያ ከሎ ሓዳሩ ናብ ገዛና ከለኹ ግድን እዩ መዓልታዊ መፂኡ ድርእየኒ ገለ መለ። እንዳ ኪዳነ ክንዲ ኩሉ እዩ ንዓይ ክንድቦን ክንድደን ኮይኑ ብደይ ቀልዓለም ኣዕብየኒ እዩ። ማለት ኣብዚ ሕጂ ግዜ ከዓ ከም ኣቦን ወድን ጥራሕ ኣይኮንናን፣ ዓርከይ እዩ ሓወይ እዩ ማለት ነፃ ኮይናስ ንበሃሃል ኢና። ከም ዓርከይ ከምቲ ኣብ ዕርክነት ትሪት ዝግበሮ ተኮይኑ ከምኡ ኣብኡ ወሪዱ እዩ ደዕለኒ ንዓይ። ኣነ ከምዚ ክኸውን ዘለዎ ማዕበል ከምዚ ክኸውን ዘለዎ ከምዚ ገለ መለ ገለ ነፃ ኮይና ንበሃል ኢና። ዋላ ዝኾነ ጉዳይ ከጋጥሞ ከሎ ድውለለይ ንዓ እስከ ማዕበል ከምዚ ከምዚ ኣጋጢሙ ኣሎ ከምዚ ኮይኑ እንታይ ንግበር ገለ ከም ሓወይ ከምኡ ኣልየኒ ከም ኣቦይ ከዓ ብጣዕሚ ማለት ክሳብ ሕጂ ዋላ ቆልዓ ደለኹ ኮይነ እዩ ዝስምዖ መስለኒ። ተኣሽሙ እዩ ክሳብ ሕጂ እዩ ደኣልየኒ ደብለኒ። ዝያዳ ካብ ደቀይ ዘለዎ ፍቕሪ ብጣዕሚ እሶም ብጣዕሚ እዮም ዝፈትዎ። እሱ ብጣዕሚ ከምኡ ንዕኦም ካብ ንዓይ ክብሉ ሕጂ ንኪዳነ ክብልዎ ቀሎም። ሄሎ ኪዳነ እንታይ ደኣ ከምዚ ከምዚ እንዲ ከምዚ እባ ግበረልና ገለ ማለት ብደይ ቀልዓለም ከዓ ንዓይ ኩሉ እዩ ኪዳነ በቃ። ካብ መጀመርታ ክሳብ መወዳእታ ክንዲ ኩሉ ኮይኑ ኣዕቢኒ፣ ክንዲ ኣቦ ኮይኑለይ፣ ክንዲ ኣደ ኮይኑለይ። ኣብ ዝኾነ ይኹን ነገር ካብ ጎነይ ኣይተፈለየን። ብጣዕሚ በቃ ኣመስግኖ። ፍሉይ ኣቦ እዩ ንዓይ። ማለት ንኩሉ ሰብ ወላዲኡ ፍሉይ እንድዩ። ደኣ ከም ኪዳነ ግን ንኩሉ ከምኡ ግበረሉ በቃ። ማለት ዋላ ኪዳነ ኩላ ግዜ ከምኡ እዩ ድብለኒ። ኣነ ብዙሕ ንእስነት የሕሊፈ ኣቢለ። እቲ ኣነ ዳሕለፍኩ ክትሓልፎ ይደልየካኒ። ኣነስ ካልእ ሰብ ምኾንኩ እዩ ድብል። ኣነስ ካልእ ሰብ ምኾንኩ። እቲ ክንእስ ደጥፋእኩዎ፣ ደበልኩዎ፣ ግዜ፣ ገንዘበይ፣ ገለ መለሰ ካልእ ሰብ ምኾንኩ። ኣነ ደኸሰርኩ ዕድል ከኣ ንስኻ ክትከስሮ ይደልየካኒ። እስቲ ናተይ ህይወት ረአ። ካባይ ድበልጽ ህይወት ሲ ክህልወካ ኣለዎ። ኩላ ግዜስ ከምኡ እዩ ድብለኒ። ማለት በቲ ናተይ ህይወት ተመሃር ስኻ። ንዓይ ዳረኣኻስ ተኣሽሙ ግበር እዩ ድብለኒ። ካብቲ ኣነ ተጎዳእክዎ ሲ ተመሃረሉ ስኻ። ንዓይ ዳዓንቀፈት እምንስ ንዓኻ ከይትደግመካ ዝዓይነቱ ምሽ ከምኡ እዩ ድብለኒ። ኣነ ኸኣ ምሽ ካብኡ ንላዕሊ ተኣሽሙ ክገብር እደሊ። በቲ ናቱ ካይዳ ተማሂረ ኣቢለሲ ዝያዳ ክዓቢ ደሊ። ብዓቢኡ ኸኣ ንዖም ክኽሕሶም። እስከ ማዕበለይ ሓንቲ ሕቶ ክሓተካ፣ ኣብ ናይ ኪዳነ ሓዳር ክንርኢ እንከለና፣ ላዕልን ታሕትን ሓሊፉ ኣብዚ ግዜ እዚ ግን ኣዝዩ ስጡም ዝኾነ ፍቕሪ ምስ ክብርቲ በዓልቲ ቤቱ ዘሕልፈሉ ኣብ ዘሎ ግዜ ኢና ዘለና። ካብዞም ስድራ እዚኦም ብዓቢኡ ኸኣ ካብ ኣቦኻ እንታይ ትመሃር? ማለት ኩሉ ኪዳነ ዓቃሊ ሓቂ ሓይሽ ተዛራቢ ይኮነን ገለ ገለ። ከምቲ ድበሎ፣ ከምቲ ዋላ እሱ ድብሎ ብዙሕ ናይ ንእስነት ተኣሽሙ ገልጠምጠም ኣሕሊፈ እዩ ድብለካ። ማለት ሲ በቃ እሱ እዚ ኩሉ ሓርጎጽጎጽ ኣሕሊፉ ገለ ግን በቃ ብጣዕሚ ደስ ዝብለኒ ናይ ኪዳነ ዓቕሉ እዩ። ንዝኾነ ነገር ንኽውስን ኣይህወኽኒ፣ ንኽዛረብ ኣይህወኽኒ እዩ ገለ መለ ብጣዕሚ ይዓቀል በቃ። ሓቅኻ ኢኻ ማዕበል ሓወይ፣ ከምዚ ክትገልጾ ዝጸናሕካ ንሕና እውን ንምስክሮ ሓቂ እዩ። ኪዳነ ማዕረ ክንደይ ዓቕለኛ ምዃኑ ኣብቲ ኣብ ስራሕ እንራኸበሉ ግዜ፣ ኣብቲ ኣብ ህድሞና ነባሪት፣ ስድራ ቤት ናይ ህድሞና ነባሪት እዩ በዚ ኣጋጣሚ እዚ ነግረኩም ኸውን። ኣብ ዝተፈላለየ ኣጋጣሚ በዓልና ድዩ ግዜና ከጸብቕ ብዝሕ ዝበለ ግዜ ዓዲምናዮ ኢና። ዘለዎ ትዕግስቲ፣ ዘለዎ ዓቕሊ ኣዝዩ ዝገርመካ። ክንድቲ ዝሰርሖ፣ ክንድቲ ዝዓበዮ ኣይኮነን፣ ክንድቲ ብዙሕ ፍርያት ዘፍረዮ ሲ ኣይዕበን እዩ። ትሕትና ኣለዎ፣ ብጣዕሚ ኸዓ ዓቕሊ ኣለዎ። እዚ ኸዓ በዚ ኣጋጣሚ እዚ ክምስገን ዝግብኦ ምዃኑ ክንነግረካ ንፈቱ ማዕበል ሓወይ። ከምቲ ኣድም ኣቢለ ዝነገርኩኹም ኣብ ዝገበርናዮ ቃለ መሕተት ኣብ ክልቲኦም ዝፈተኽዎ ኣዝዩ ዓቢ ነገር፣ ብፍላይ ከዓ ኣብ ኪዳነ ማለት እዩ፣ ግልጽነቱ። ዝሓለፈ ህይወቱ ክሓብእ ኣይፈተነን። ኣብዚ ግዜ እዚ ኣብ ጽቡቕ ደረጃ ብፍቕርን ማሙቕ ዝኾነ ሓዳር ዝመርሓሉ ዘሎ ግዜ እዩ። ዝሓለፈ ግዜ ኣብ ንእስነት ግን ዘጋጠመ ጌጋታት ይኹን ዝነበረ ሸለልትነት ይኹን ኩሉ ብግሉጽነት እዩ ነጊርና። እዚ ግሉጽነት እዚ ኸዓ እንታይ እዩ ዝጠቅም እንድሕር ዳ ኢልና ንኻልኦት ኣብነት እዩ ክኸውን። ምኽንያቱ ከምዚ ኣይትግበሩ ኢልካ ካብ ባዕልኻ ትነግር፣ እቲ ዝወዓለ ከምዚ እየ ሓሊፈ እሞ፣ ከምዚስ ጌጋ እዩ ኢሉ እዩ ብዙሕ ነገር ነጊርና እሞ፣ ልዕሊ ኩሉ ከዓ ግሉጽነቱ ከዓ ኣዚና ዝፈተናዮ ኩላትና ኣባላት ህድሞና ነባሪት፣ ብዓቢኡ ከዓ ምስ ተዘርግሐ ከዓ ኩሉ ሰብ ኣብ ኮመንት ዝሃቦ ማለት እዩ። ኣዝዩ ጽቡቕ ዝኾነ ግብረ መልሲ ኢና ርኢና። ናብ ሸዊተይ ክኸይድ፣ ኣብቲ ዝነበረ ቃለ መሕትት እቲ ሓዳር ሓዳር ኮይኑ ክሳብ መወዳእታ ክቕጽል ናይ በዓልቲ ቤቱ ኣኽበረት በይን ኣዝዩ ልዑል ዝኾነ ተራ እዩ ነይሩ። ዓቕላ፣ ልዕሊ ኩሉ ትዕግስታ፣ ሓዳረይ ኢላ፣ ውሉዳታ ፋሕፋሕ ንኸይብልዋ ዝኸፈለቶ መስዋእቲ ኣዝዩ ብዙሕ እዩ። ካብዛ ኣደ እዚኣ እንታይ ትመሃሪ? እዋ፣ ብዙሕ ነገር እዩ። ከም ንሳ ዝገበረቶ ክትገብር ማለት ሲ፣ እዋ፣ ኩሉ ግዜ ዓቕሊ ትገብር እንታይ ደኣ እሞ ንስኻ ከዓኒ ከምቲ ናታ ውላድካ ፋሕፋሕ ክተብል ኣይትደልን ኢኻ። ብፍላይ፣ ውላድ ሎሚ ባባ እዩ ዝብል። ሕጂ ውላድካ ፋሕፋሕ ክተብል ስለ ዘይትኽእል ዓቕሊ ትገብር ከኣ፣ ዓቕሊ ክገብር ከም ዘለኒ ካብ ኣኽበረት እውን ብዙሕ ክመሃሮ ዝኽእል ማለት ትዕልለኒ እያ ዋላ እሳ። ዓቕሊ ክገብር ከም ዘለኒ ትምህረኒ። ዓቕሊ ክገብር ኣለኒ ኸዓ። ግን ደሓን ኢኻ ክሳብ እንዶ ኣይማረር። ንሓዳር እታ ገጥ ኣቢላታ ትኸይድ ቀንዲ ሕመረት ኮይና ትስምዓካ ከዓ ትዕግስትን ዓቕልን እያ። ብፍላይ ከዓ ንውሉድካ ኢልካ እትገብሮ ሕድገት ጽባሕ ንጎ ኣዝዩ ፍረ እትረእየሉ ነገር እዩ። ሎሚ እትጽመማ ነገር ጽባሕ ዓባይ ፍረ እያ ትህበካ። ናይ ብሓቂ። ብፍላይ ንውላድካ ኢልካ እትገብሮ ሕድገታት፣ ንውላድካ ኢልካ እትገብሮ መስዋእቲ፣ ንውላድካ ኢልካ እትገብሮ ዝተፈላለየ ነገራት ኣብ ውላድካ ጽባሕ ንጎ ትርእዮ ኢኻ። ናይዚ ህያው ኣብነት ከዓ ክቡራት ወለድኹም ኣቶ ኪዳነ ግርማይ ምስ ክብርቲ በዓልቲ ቤቱ ኣኽበረት በይን ኣብ ዝገበርናዮ ቃለ መሕተት ብግልጺ ኩሉ ነጊሮምና ኢና ማለት እዩ። ስለዚ በዚ ኣጋጣሚ እዚ ክብሪ ይግባኣዮም ክንብል ንፈቱ። ሕራይ፣ ቁሩብ ዕረፍቲ ክህበኩም እየ። ፍትዋትን ክቡራትን ተኸታተልትና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ቀዳማይ ምርጫኹም ህድሞና ነባሪት ምግባር ምሳና ዘለኹም ፍትዋትን ክቡራትን ተኸታተልትና ዕላልና ጌና ቀጻሊ እዩ ዘሎ። ከም እትርእይዎም ዘለኹም ኣብ ስቱድዮና ዓዲምናዮም ዘለና ማዕበል ኪዳነ ምስ ክብርቲ በዓልቲ ቤቱ ሸዊት ልጃም ምዃን ኢና። ተሪፈናና ዘለዋ ሕቶታት ናብኦም ከነብል እሞ ቀሪብና ኢና ንኽንውድእ። ነዊሕ ሰዓታት ሒዘኩም እየ እሞ ናብዚ ስእሊ ከነብል ማዕበል ሓወይ ኣኽበረት ተስፋ ጋብር ኣብ ስእሊ ክዕዘባ እንከለኹ ልክዕ ናትካ ምስሊ እዩ ዘለዋ። ሰባት ከምኡ ብለኻ ዶ? እዋ፣ ኩሎም ዋላ ገዛና ገለ መለ ከምኡ እዮም ድብሉ። ንዓ ኢኻ ትመስል። እዋ። ናይ ዓይና ገለ ናይ ዓይና ከባቢ። እዚ መዓስ እዩ ነይሩ እዛ ስእሊ? ናይ መዓስ ትኸውን? ሓበሬታ እንድሕር ደኣ ኣለካ ኮይኑ። 91 እዩ፣ እዛ ካብ ሜዳ ምስ ኣተወት እዩ። 90 ንሜዳ ወፅያስ ድሕሪ ናፅነት ተሳእለቶ እዩ። ሳምራዊት ተወሊዳ ነይራ ኣብዚ ግዜ እዚ? ሳምራዊት ተወሊዳ ጓል 3 ዓመት ገለ ኣላ። ሽዑ እዩ እዚ። ካልእ ስእሊ ዝሓዝናዮ እውን ኣለና። እቲ ስእሊ ኣዝዩ ንጹር እዩ ከምዚ ዝረአ ዘሎ። ኣብዚ እውን ኣብ ግዜ ንእስነታ፣ ናይ ንእስነታ ስእሊ እዩ ተረኺቡ ዘሎ። እዚ ኸ መዓስ እዩ ዝኸውን ዘሎ? ገርመክ እዚኣ ናይ መወዳእታ ስእሊ እያ እዚኣ። 98 ወይ 9 ዝሰደደታ ስእሊ እያ። እዚ ፔሩ ምስ ኣተወት ኣብኡ ከላ ዝሰደደቶ ስእሊ እዩ እዚ። ምስ ወፀት ካብ ዓዲ። ካብዛ ዓዲ ምስ ወፀት። እዎ። ኣብ ቤይሩት እዩ እዚ። ኣብ ቤይሩት ከለዋ። ሕጂ እዚኣ ብትኽክል ናብ መን እያ ሰዲዳታ? ናብ እዚኣ ናብ ገዛና፣ ናብ ኪዳነ ወይ ገለ፣ ናብ ገዛና እያ መፅያዋ። ናብቲ ዳዕቤል ዝነበርኩስ ኣብ ገዛ እያ ነይራ እዚኣ። ሕጂ ብትኽክል ናባኻ ኢላ እውን ሰዲዳታ ክትከውን ትኽእል እያ ማለት እዩ። ትኽእል እያ። እንድሕር ናብ ኢድ ኪዳነ በፂሓ ኮይናስ? ኣብ ገዛና እያ ነይራ እዚኣ። እዚኣ ዋላ ካልኣይቲ ኣላ፣ ዋላ ንዓዲ ቀይሕ ካደ ከደት ኣላ ከምዚኣ። ልክዕ ከምዚኣ። ደሃይሲ ትገብር ነይራ እያ። ልክዕ ከምዚኣ ኸ ሳብ ዓዲ ቀይሕ ከ ኣላ። እዚ እውን ካልእ ስእሊ እዩ። እዚ ኸ ናይ መዓስ ይኸውን? እዚ 93 ኣነ ይዝክሮ እንዴ ገነት እወ፣ እያ ብዝተባሃለካ፣ ነጊራትኒ። እወ። እዚ ኸ 93 እዩ ቅድሚ ወደብ ሓፍተይ ምውላዳ ማለት እዩ። ካብ ሜዳ ምስ ኣተወት ድሕሪ 3 ድሕሪ 3 ዓመት ዓመት። ማለት እዩ። ኩሉ ግዜ ኣይንገብሮም ኮይና እምበር ብድሕሪ እቲ ስእሊ ዓመተ ምህረት እንድሕር ደኣ ጽሒፍና ኣለዉ ንኩሉ ግዜ እወ። ነባሪ ስለ ዝኾነ እቲ ስእሊ ጽቡቕ እዩ። ኣብዚ ኸዓ ስድራና እንህለዉ ኪዳነ ምስ ኣኽበረት ተሓቒፉ ዘሎ ቆልዓ። እሱ ናተይ ጥምቀተይ እዩ። ጥምቀተይ እዛ ታሕቲ ኸዓ ሳምራዊት ሓፍተይ እያ፣ እታ በኹሪ ሓፍተይ እያ። ኣሰይ። ኣብ ጥምቀተይ ሳምራዊት ኣብ ዓዲ ቀይሕ ዘላ ኢልካኒ። እወ፣ በዓልቲ ሓዳር ኮይና? በዓልቲ ሓዳር ኣደ ኣርባዕተ ቆልዑት እያ። እሰይ። እዚ ጥምቀትካ እዩ? ጥምቀተይ እዚ። ኣብ ዓዲ ጓዕዳዲ እዩ ነይሩ ጥምቀተይ። ዋላ እሰን ንመሳሰል ኢና ምስ ሳምራዊት ሓፍተይ። እወ። ምስልና ሓደ እዩ። ብጣዕሚ እዩ ዝገርመካ እዚ ስእሊ። እዚኦም እዞም ኣፍሪኻዮም ዘለኻ ምጩዋት ደቅኻ እዮም። ደቂ እዮም እዚኦም። እታ ቀዳመይቲ ሜላኤል እያ ዓባይ። ሜላኤል? ሜላኤል። ዓባይ። እዛ ክንደይ ገይራ ኣላ? 9። 9። እዛ ኣሎኒ ኣብ ኣሎኒ። 8 ገይሩ ኣሎ። እሰይ። ሳልሰይቲ ኸዓ ማራናታ። 5 ማራናታ። ገይራ ኣላ። ነሳቶም እውን ቁሩብ ምስሊ ዘለዎም ኮይኑ ይስምዓኒ ኣሎ። እወ፣ ኾነ። ምስልስ ይተርፍ እዩ። እዚ ናይ ብፍላይ እዛ ዓባይ። እወ፣ ኣብዚ ከባቢ ናይ ኣዒንቶም ሲ ናይ ኣዒንቲ። ወሊድኩሞም ዘለኹም ውሉዳት የዕብየልና። ኣሜን። ኣብ መወዳእታ ከዓ ብትምህርቶም ሽሞምን ሽም ሃገሮም እንደፀውዑ ክኾንልና በዚ ኣጋጣሚ እዚ ፅቡቕ ምንዮተይ ክገልፀልኩም ፈቱ። ኣሜን፣ ኣሜን። ኣብዚ ከዓ ናይ ኣቦይ ስእሊ ኣሎ። መን እዮም ዝኾኑ ዘለዉ እዚኦም ከዓ? ኣቦይ ዳዕበየና ኣቦይ ግርማይ። ኣቦይ ግርማይ። ብጣዕሚ እየ ዝፈትዎ። እሰይ። ሰብ ዕድመ ፀጋ እዮም ነይሮም። ኣብ 95 ዓመቱ እዩ ሞይቱ። ዕድመ ጸጊቡ እዩ። ግን እታ ፍቕሪ ናይ ወላዲ ስለ ዘላ ክፍለዩና ኣይንደልዮምን ኢና። ኪዱን ካብዚኣ ምስ መን እዩ ሓቒፉ ዘሎ? ሜሉ ቀዳማይ ዓመታይ እዚ ሜላ እየ። ሜላ እየ። ኣብ ቀዳማይ ዓመታይ። ኣዝዩ ደስ ዝብል ስእልታት እዩ፣ ገላጺ ከዓ ዝኾነ። እዚኣ ሕጂ ንሕና ክብረት ንብላ ዘለና ማለት እዩ። ከምቲ ዓንተ ወይ ድበልኩ ከም ሰሓትነይ ተራኺባ ድበልኩ ሰብ እዚኣ እያ። ኣብ ሱዳን እያ ደላ። እወ። ሕጂ ብኢሞ ብዋትሳፕ ቪድዮ ኮል ኣዕሊለን ነይረን እየን። ኣነ ኣይኮንኩን እያ ትብል ዘላ። እንድዒ እስከ ሰብ ከዓ ርኢኻ ቁሩብ ተኣሽሙ ገብር፣ ብዓብኡ ኢኻ እሳ ከዓ ርኢያ ተኣሽሙ ትግበር እምበር ምስ ሓትነይስ ብዙሕ እየን ኣዕሊለን። ሕጂ ዋላ ዓንተ ወይ ጽቡቅ ገይረ ይገለጽኮን መስለኒ። እታ ንሳምራዊት ሓፍተይ ኣድራሻ ድሃበታ ሰብሲ እሞ እንታይ ሕጂ ትድውልለይ ኣለኺ ገለ ምስ በለታ፣ ኣነ ነዊሕ ዓመት እየ ምስኣ ሰሪሐ። ኣብ ሱዳን እንዳ መሻጢት ኣለዋ። ኣብ ሱዳን ስዳ መሻጢት ኣለዋ። ግን ዋላ ንዓና ከምዛ ኣኽበረተይ ጓል ዓዲ ቀይሕ ኣይኮነትን ትብለና። ኣነ ናተይ ግምታት እየ። ገለ ድሓዝክዎ ነገር ስለ ዘለኒ እየ ከምኡ ድብል። ኣነ ምዃነይ ግን ክፍለጥ ኣይደልን እየ እያ ትብል። መን ሹም እያ ከምዚ ኢላትኒ፣ እዚ ገለ መለ ገለ ኣይትበሉለይ። ንጹር ሓበሬታስ ኣይሃበትን። ኖ፣ ንሳ 100 ካብ 100 እሳ እያ ኢላ። ከመይ እሞ ከምኡ ትብሊ ኢላታ። ማለት እዚ ሕጂ ከነዕልል ከለና እዚኣ ራንዳ እየ ድበሃል እያ ኢላታ፣ እዛ ኣብዚ ደላ ማለት እዩ። ኣነ ራንዳ እየ ድበሃል፣ ፈረንሳ እየ ተወሊደ ዓብየ ገለ ኢላታ። ኤሪትራስ ብዙሕ ኣይፈልጦን እየ። ግን ከነዕልል ከለና ናይ ኣስመራ ነምጽእ፣ ኣብ ዝኾነ ናይ ኣስመራ ዕላል እያ ትኣቱ ኢላትኪ። ማለት እዚ ኩሉስ ብንጹር ትሕብረካ። ናይ ዓዲ ቀይሕ ክመጽእ ከሎ ከምኡ። ገለ ኣነ ድሓዝክዎ ነገራት ኣለኒ፣ እዚ ክብለኩም ኣይክእልን እየ ኢላትና። ከምዚ ዋላ ወደብ ሓፍተይ ኣብኡ ኮይና ደዊላትላ ነይራ እያ። ሕጂ ነዚ ክብል ኣይክእልን እየ ኢላታ። ዋላ ሓንቲ ነዚ ኢለ ክዛረብ ኣይክእልን እየ። ገለ መለ ኢላ። እታ ጓል ዋላ ዝተኣሽሞ ኮይና ንርእሲያስ ገለ ስክፍታ ደለዋ ኮይኑ ይስምዐኒ። እታ ተዛረበት ማለት እዩ። እምበር እንደ እዛ ስእሊ ምስ ረኣዩ ኩሎም ስሳ እዮም ድብሉ 100 ካብ 100። እወ፣ ኣነ ብናተይ ግምት ንሳ ምበልኩ ነይረ። ምክንያቱ ምዛ ኣቐድም ኣቢሉ ክንሪኦ ዝጸናሕና ስእሊ ሲ እንድዒ ዳርጋ ናይ 99.9 ሚእታዊት ንሳ እያ ምበልኩ ነይረ። እዞም ገዛ ገለ መለስ 100 ካብ 100 እሳ እዮም ኢሎም። ሕጂ ከምቲ ኣቐድም ኣቢልና ዝበልናዮ ዝኾነ ስክፍታታት ወይ እውን ብድሕሪት ዝተሓበአ ዝኾነ ነገራት ክህሉ ስለ ዝኽእል ተሰኪፋ እውን ትኸውን ከምኡ ትብል ዘላ። ክትከውን ትኽእል እያ፣ እወ። እዚ ቃለ መሕተት እዚ ግን ዓቢ ፍታሕ ከምጽእ በዚ ኣጋጣሚ እዚ ማዕበል ሓወይ ብሓቂ ካብ ልቢ ጽቡቕ ምንዮተይ ክገልጸልካ ይፈቱ። በዚ ኣጋጣሚ እዚ ፍትዋትን ክቡራትን ተኸታተልትና፣ ጓል ኣንስተይቲ ኮይና ዝኾነ ነገራት ከጋጥማ ይኽእል እዩ። ብፍላይ ከዓ ኣብ ስዑዲ ዓረብ ወይ እውን ኣብ ናይ ስዑዲ ሃገራት ዝኸዳ ዝተፈላለያ ኣሕዋትና ኣዴታትና ብብዝሒ ብዙሕ ነገራት ከጋጥመን ትርኢ ኢኻ። ናይ ፓስፖርት ምምጣል ክኸውን ይኽእል ወይ እውን ምስ ካልእ ዜጋ ምምርዓው ክኸውን ይኽእል እዩ። ስለዚ ነተን ኣብ ጎንና ዘለዋ እቲ ዝከኣለና ዓቕምና ክንሕግዘን በዚ ኣጋጣሚ እዚ ክንሕብር ንፈቱ። ብዓቢኡ እቲ ኣጆኺ ኣለኹልኪ ምባል እውን ዓባይ ሓገዝ እያ እሞ በዚ ኣጋጣሚ እዚ ንኹላተን ነተን ሕማቕ ዘጋጠመን ወይ እውን ኣብ ሕማቕ ኩነታት ዘለዋ ኣሓትናን ኣዴታትናን ደገፍኩምን እቲ ናትኩም ትኽእልዎ ነገር ሞራላዊ ክኸውን ይኽእል ንዋታዊ ሓገዛት ከተወፊለን በዚ ኣጋጣሚ እዚ ክንሕብረኩም ንፈቱ። ማዕበል ሓወይ፣ ከምዚ ኣቐዲመ ክብሎ ዝጸናሕኩ፣ በቃ እዚኣ መደብ እዚኣስ መራኸቢት ምስ ወላዲትካ ክትኮነልና ብሽመይን ብሽም ኩላቶም ኣባላት ህድሞና ነባሪትን ጽቡቕ ምንዮተይ ክገልጸልካ ይፈቱ። ኣምላኽ ከኣ ንመን ኢልዎ እቲ ኩሉ ዝከኣሎ እግዚኣብሔር ኣምላኽ ከኣ የራኽበኩም ምኸውን ሙሉእ ተስፋ ኣለኒ። ኣብ ዝቕጽል ምርኻብና ረኺበያ ዝብል ተስፋ ዝሓዘለ ናይ ሓጎስ ናይ ብስራት ምርኻብ ክህልወና በዚ ኣጋጣሚ እዚ ክገልጸልካ ይፈቱ። ኣሜን። ኣብ መወዳእታ ንኽብርቲ ወላዲትካ ኣኽበረት ተስፋ ጋብር በዚ ኣጋጣሚ እዚ ትብላ እንድሕር ደኣ ኣሎ ኮይኑ ዕድል ክህበካ ናብ ካሜራ ጠሚትካ መልእኽትኻ ከተመሓላልፍ። ማለት ኣምላኽ ይመስገን፣ ኣነ ሳምራዊት ሓፍተይ ወደብ ሓፍተይ ሳላ ወርሓት ስድራ ዝሰኣንና የብልናን። ብግቡእ ዓቢና ኢና፣ ብግቡእ ኣቢልና ኢና። ሕጂ ኸዓ ኩላትና ኸዓ ወለዲ ኮይንና ኢና። ማለት ስንጽበየ ነገር የለን። ስክፍታታት ክህልወኪ ክእል ኸውን እዩ። ብዙሕ ስክፍታታት ክህልወኪ ክእል ኸውን እዩ። ግን ኣይትሰከፊ። ንሕና ኣደይና እንደሊ ብዓብዪ እቲ ደሃይ። ዋላ ድምፂ ከተሰሚዕና እኹል እዩ ከም ዘለኹ ድብል ደሃይ ጥራሕ ይደልየና። ካባኺ ንጽበየ ነገር የለን። በቃ ካባኺ ንጽበየስ ኣደ ምዃን ጥራሕ እዩ። እታ ደሃይኪ ምፍላጥ ኢና እንደሊ። ማለት ሕማቕን ጽቡቕን ይኹንሲ ከም ደላቶ ክንቅበላ ኢና እንደሊ። ክሳብ ወላዲት ደኾነት፣ ክሳብ ኣደ ደኾነሲ ካብ ኣደነት ጥራሕ ኢና ንጽበ። ማለት ንሕና ጥራሕ ካ ኣይኮናን ተጸበይቲ፣ ብዓብዩ ማማ ኣላ፣ ማማ ቅድስቲ። ኣነስ ብዓቢ ሃንቀውታ እያ ትጽበየኪ ደላ፣ ኩላ ግዜ ኣኽብረት ጓለይ ክትመጽእ እያ ዳበለት እያ ትጽበየኪ። ገነት ከምኡ ኩላ ግዜ ስእሊ ክሪኣ ከመን ብዓሪፍ ኣይትፈልጥን እያ። ኩሉ ስድራስ ብዓቢ ሃንቀውታ ይጽበየኪ፣ ኩሎም ኣሕዋትኪ ተሸመ፣ ገሬ፣ ገለ ብዓቢኡ ከኣ ሰለስቴና ደቅኺ ኣለና። ዝኾነ ነገር ኣይንደልን ኢና፣ ክጽግመኪ ይኽእል እዩ፣ ናብራ ኣይጥዕመክን ክኸውን ይኽእል እዩ። ንሕና ግን ኣደ ጥራሕ ኢና ንደሊ፣ ካልእ ዋላ ሓንቲ ንደልዮ ነገር የለን። ኣደ ኩንና ኢና ንብል። ሸዊተይ፣ ንስኺ እውን ንኽብርቲ ወላዲትና ኣኽበረት ተስፋጋብር ዝመሓላለፍ መልእኽቲ እንተ ደኣ ሃልዩኪ፣ በዚ ኣጋጣሚ እዚ ዕድል ክህበኪ። እሺ። ኣነ እውን ከምኡ በቃ፣ ከምዚ ማዕበል ኣቐዲሙ ክዛረቦ ዝጸንሐ፣ ከምኡ እየ ዝብል። ትጽቢትሲ ኣይኮነን ዶ ከምዚ ዓመታት ዝወለድካዮ ውላድ ከምዚ ጠፊእካ ክትጽበየስ፣ ዋላ ሰዓት ሰብ ደንጒካ ከማን ማዕረ ክንደይ ትጽበስ ይርድኣኩም እዩ። ከቢድ እዩ በቃ፣ ብጣዕሚ። ብፍላይ ማማ ብጣዕሚ፣ ብጣዕሚ በቃ ትጽበ ዘላ ብሃንቀውታ፣ ብናትኪ ብኽያት ዓይና ዝቆርቆረ፣ ከምኡ እውን ኩሎም ኣሕዋትኪ፣ ብዓቢኡ ንሕና ደቂ ደቅኺ ኮይንና ንጽበየኪ ዘለና። በቃ ካብ ትጽቢት ዝኸፍእ ነገር የለን እሞ፣ ዝኾነ ነገር ኣጋጢምኪ ከም ጓል ኣንስተይቲ መጠን ሕማቕን ጽቡቕን ኣጋጢምክስ ኣለኹ ክትብልዮም ንውላድኪ፣ ነዴኺ፣ ነሕዋትኪ ኣለኹ ክትብልዮም ተስፋ ገብር። ማለት ሕጂ ኣብዚ ሰዓት እዚ ኸዓ ዓባይ ኮንኪ ኢኺ፣ ደቂ ወድኺ ደቂ ጓልኪ ክትሓቑፊ፣ ከምቲ እሶም ኣደይ ዝብሉኺ ዘለዉ ደቀይ ኢልኪ ክትመጽዮም በዓልቲ ሙሉእ ተስፋ እየ። ትጽቢት ከቢድ ምዃኑ ይርደአኪ ይኸውን። በቃ እቲ ዝኸፍአስ ትጽቢት እዩ በቃ። ብፍላይ ኣነ ምሽ፣ ብፍላይ ኣዴኺ ቅድስቲ በቃ ብጣዕሚ ሕማቕ ኣላ። ማማስ ኩሉ ግዜ ከምኡ ናበለት ክትበኪ፣ ጓለይ ክትመጽያ ኣላ ናበለት እያ ትጽበየኪ ዘላ። በቃ ንደቅኺ ድሕሪኡ ንኣሕዋትኪ ኣለኹ ክትብልና በዓልቲ ሙሉእ ተስፋ እየ። ሓቅኺ ኢኺ ሸዊተይ፣ ከምዚ ክትብልዎ ዝጸናሕኩም ክልቴኹም፣ ትጽቢት ልዕሊ ኩሉ ነገር እቲ ዝኸፍአ ነገር እዩ። ኣብ ህይወትና ብዙሓት ንፈትዎም ሰባት ካባና ተፈልዮም እዮም። ብዓቢኡ እውን ውሉድካ ክፍለየካ ኣዝዩ ከቢድ እንድዩ፣ ግን ትቐብጾ ኢኻ። ኣብ ርእሲ ምድሪ ከለኻ ክትፈላለ ግን እቲ ዝኸፍአ ነገር ንዚ እዩ። እሞ ኸዓ ደሃይ እንዳሰማዕካ ከለኻ። ስለዚ ነዚ ዛንታ እዚ ከቢድ ዝገብሮ እዚ እዩ። ኣኽበረት ተስፋጋብር ከኣ ኣብ ትሕቲ ዝሃለወት ትሃሉ፣ ኣብ ትሕቲ ዝኾነ ይኹን ኩነታት ኣብ ዝተረኸበቶ ግዜ ሓንጎፋይ ኢልኩም ትቕበሉ ውሉዳት ከም ዘለኹዋ ኢኹም በዚ ኣጋጣሚ እዚ ክትሕብሩ ጸኒሕኩም እሞ፣ ንኽብርቲ ወላዲትና ከምዚ ደጋጊምና ክንብሎ ዝጸናሕና፣ መጀመርታ ህላውነትኪ ሰላም ሃልውልና፣ ካብኡ ብምቕጻል ከኣ ውሉዳትኪ ብሃንቀውታ ይጽበዩኺ ከም ዘለዉ ክንሕብረኪ ንፈቱ። ንኹላትኩም ተኸታተልቲ ህድሞና ነባሪት ከኣ ነዚ ዛንታ እዚ ዝሰማዕኩም ኩላትኩም ኣእጃምኩም ንኽትገብሩ ሼር ብምግባር ናብ ኩሉ ንኽባጻሕ ክትሕግዙና በዚ ኣጋጣሚ እዚ ክሕብረኩም ይፈቱ። ማዕበለይ ሸዊተይ፣ ኣብ መወዳእታ ነዊሕ ግዜ ሒዘኩም እየ። ዝተፈላለየ ስምዒታት ዘለዎ ዛንታ እውን ኣልዒልና ኢና እሞ፣ ኣብ መወዳእታ ትብልዎ ተለኩም ናይ ምስጋና ክኸውን ይኽእል ወይ እውን ተመስግንዎም ሰባት ክኾኑ ይኽእሉ ተለውኩም፣ በዚ ኣጋጣሚ እዚ ኣብ መወዳእታ ዕድል ንዓኹም ክበኩም። መጀመርታ ንዓኽን ንህድሞና ነባሪትን ብልቢ መስግን። የቐንየልና። ቀጺለ ማለት ናብዚ ደረጃ ንኽበጽሕ ሙሉእ ደገፎም ዝገበሩለይ ኣባሓጎይ ግርማይ ተኽሉ፣ ኣሞይ ለተ ኪዳን ግርማይ፣ ኣኽበረት በይን፣ ሓትነይ ገነት ተስፋጋብር፣ ኣኮይ ተሸመ ተስፋጋብር፣ ዓባየይ ከኣ ቅድስቲ ብልቢ መስግን። ብዓቢኡ ኸኣ ንዓኹም ቴንክ ዩ። ማለት ኩሉ ሰብ ከኣ እጃሙ ከበርክት ክሕግዘና ኣብ ምድላያ ዝፈልጦ ተለዎ ገለ መለ ክሕግዙና ከኣ እላቦ። የቐንየልና፣ ክብረት ሃበልና ማዕበል ሓወይ። ሸዊተይ? መጀመርታ ንዓኹም ህድሞና ነባሪት ከምዚ ጌርኩም ንወላዲትና ንኽንረክብ ግዜኹም ከፊልኩም ኣብዚ ዝዓደምኩና ብጣዕሚ የመስግን። የቐንየልና። ካብኡ ቀጺለ ነቲ ሓደ ኢሉ የዕብዩ ኣብ ከምዚ ደረጃ ዘብጽሐኒ ኣቦይ ልጃም ቀለታ፣ ኣደይ ኣስካሌ ተኽለማርያም፣ ከምኡ እውን ብምልአን ኣሕዋተይ ደቂ ልጃም ማለት እዩ። ብምልአን ኣሕዋተይ፣ ንኪዳነ ከዓ ብጣዕሚ ከመስግኖ ይፈቱ። ካልእ ንኩሎም ፋሚሊና ብጣዕሚ እየ ዘመስግኖም ዝደሊ። ንተዓዘብቲ ከዓ ከምዚ ማዕበል ዝበሎ ኣብ ምድላይ ኣዴና ዓዓቕምኩም ክተበርክቱልና ክላቦ ይፈቱ። በዚ ኣጋጣሚ ኣነ ንሕና እውን ብልቢ ኢና ነመስግነኩም። ሰዓትኩም ሰዊእኩም፣ ንፃውዒትና ኣኽቢርኩም ስለ ዝመጻኹም ብልቢ የመስግነኩም። ኣብ መወዳእታ ከምቲ ዝበልክዎ ናይ ቀጻሊ ምርኻብና ናይ ሓጎስ ናይ ተስፋ ምርኻብ ክኾነልና ጽቡቕ ምንየትና ብሽመይን ብሽም ኩላቶም፣ ጽቡቕ ምንየትና ክንገልጸልኩም ንፈቱ። የቐኒልና፣ ብልቢ ኢና ነመስግነኩም። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ኣብ ናይ ሎማዓንቲ መደብና ዕዱማት ኮይኖም ሓፂናዮም ዝነበርና ኣጋይሽ መደብና ኣብዚ ዛዚምና ኣለና። ዝሰማዕናዮ ዛንታ ዛንታ ኩላትና እዩ። ኩላትና ኸ ሓቢርና ኣብ ምድላይ ክብርቲ ወላዲትና ኢደይ ኢድንካ ክንብል በዚ ኣጋጣሚ እዚ ክንሕብረኩም ንፈቱ። ዝሓበረ ህዝቢ ማዕረ ክንደይ ኣበርክቶ ከም ዝገብር ንኩላትና ዝጠፍኣና ኣይኮነን። ስለዚ በዚ ኣጋጣሚ እዚ እዚ መደብ እዚ ናብ ኩሉ ንኽባፃሕ ሼር ብምግባር መጀመርታ ክትሓባበሩና፣ ካብኡ ዝሓለፈ ከዓኒ ኣኣብ ዘለኹሞ እታ ትከኣለኩም ጌርኩም ንኽትሕግዙና በዚ ኣጋጣሚ እዚ ክንሕብረኩም ንፈቱ። እዚ መደብ እዚ ምሳይ ዝወዓሉ ቀረፅቲ፣ ሰኣልቲ፣ ካሜራማናት ዩኤል ኤላ ከምኡ እውን ቢንያም ቤንጆ እዮም። ኣወሃሃዲ መደብ መምህር ኣልጌና ወልደ ማርያም፣ ኩላቶም ኤዲተራት ሂድሞና ቲም ብምዃን ኢና እዚ መደብ እዚ ኣዳሊናዮ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።